ሰላም ተኸታተልቲ ሻማ ቤተሰብ ሻማ ንሎሚ ድማ ምስ ኣሕዋት ብዛዕባ ስርዓተ ትምህርቲ ሰረተ ትምህርቲ ናይ ኤርትራ ብፍሕ ዝበለ ታሪካዊ ምቓን ብኣእቲና ንምርኣይ ምስ ኣሕዋት ዕላል ክንገብር ተመፂና ኣለና። ናይ ሎሚ ዕላልና ስፍሕ ዝበለ ክንገብሮ ክንፍትን ኢና ኣብ ብሓፈሻ ከመበገሲ ትምህርቲ እንታይ ማለት እዩ እንታይ ዓይነት ትምህርቲ ኣሎ እቲ ወግዓዊ ዘይወግዓዊ ትምህርቲ ዝበሃል ብኡ መጠን ርኢናኻ ስርዓተ ትምህርቲ ናይ ኤርትራ እቲ ታሪካዊ ኣመፃፅኡ እንታይ ይመስል እቲ ድሕሪ ናፅነት ዝመፀ መንግስቲ ኣብ ኤርትራ ዝተኸተሎ ስርዓተ ትምህርቲ ፍልስፍና ናይ ትምህርቲ እንታይ ይመስል ምትእትታዊ መግዛእታዊ ትምህርቲ ሚስዮናዊ ትምህርቲ ኣብ ስርዓተ ትምህርቲ ናይ ኤርትራ ፍልስፍና ትምህርቲ ናይ ኤርትራ እንታይ ተራ ተፃዊቱ ኣሉታዊ ተራ ኣወንታዊ ተራ እንታይ ይመስል ብከመይ ፀሊይዎ ዝብል ስፍሕ ዝበለ ዕላላት ክንገብር ኢና ምስ ኣሕዋት። ኣሕዋት እንኳዕ ደሓን መፃእኩም። ሳምሶም፣ መንገሻ፣ ህያብ እስኪ ህያብን ሳምሶምን እኳ ኣብዚ ሻማ ደቂ ገዛ ስለዝኮንኩም ብዙሕ መእተዊ ምልላይ ኣየድለየኩም እዩ ብዙሕ ግዜ ስለዝመፃእና። ምናልባት ግን ምዚ ናይ ሎም መዓልቲ ዕላልና ብዝተሓሓዝ ንመንገሻ ሕፅር ብዝበለ ነብስካ ከተላሊ ንተኸታተልቲ ናይ ሻማ ሳምሶን ውን ከምኡ ማለት እዩ ብፍላይ ምዚ ናይ ሎም መዓልቲ ናይ ዕላልና ዛዕባ ብዝተሓሓዝ ምስ ትምህርትን ፍልስፍና ትምህርትን ስርዓተ ትምህርትን ብዝተሓሓዝ ኣብቲ ትገብሮ ናይ ኣካደሚያዊ ስራሓት እንታይ ይመስል ምናልባት ብእውን ዘይፈለጥናዮ ኣካል ናይ ትሞያዊ ናይ ኣካደሚያዊ ስራሓት ካክእሉ ስለዝኽእል ንዕኡ ብዝምልከት እውን ሕፅር ብዝበለ መእተው እንተትገብሩልና ቅድሚ ምጅማር ፅቡቅ ነይሩ። እስኪ መገሻ ክጅምር በኣኻ። ሕራይ መጀመርያ ንኣዳለውቲ ሻማ ፕላትፎርም ከመስግነኩም ደሊ ገለ ብልኸውን ኢልኩም ዓዲምኩም ኣብዚ እንታይ ርእቶ ኻ ኣብዚ ከም ዛዕባ ልዒላ ንዛረበሉ ኢልኩም ኣኽቢርኩም ኣእዳምኩም ንዓይ ክብረት እዩ ፅቡቅ ድማ እዩ። ስለዚ መጀመርያ ብምስጋና ጅምር ኣለኹ። ንሌላ ዝኣክል ምናልባት ኣነ ኣብ ሶሻል ሚድያ ነጥፍ እየ ኣብ ኤርትራ ከለኹ እውን ኣብቲ ጆርናሊዝም ናይ ዓድና ካብ ናይ ብሕቲ ጋዜጣታት ክታብ ናይ መንግስቲ ናተይ ክሃስስ ክእል ክደምቕ ክእል ግን ናተይ ስምራት ወይ ምልክት ኢለ ዝሓስቦ ኣሎ። ምክንያቱ ልዕሊ 12 ዓመት ኣብ ከምኡ ምፅናሕ ቀሊል ኣይኮነን። ከም መምህር ናይ ኣካዳሚ ኮይነ እውን ኣብ ቤት ትምህርቲ ወርሳ ይከኣሉ ሰሪሐ ነይረ። ስለዚ ሕጂ ብስደት ኣብ ኖርዌይ ዝቕመጥ ኣብ ኖርዌይ ምስ መፃኹ ኢንተርናሽናል ስተዲስ ወይ ግሎባል ዲቨሎፕመንት ዝበሃል ዓይነት ትምህርቲ ማስተርስ ኣፅኒዐ። ሎም መዓልቲ ነቲ ኣነ ዝተምሃርክዎን ናይ ተኻትብሎ ናይተይ ናይ ፅሕፈት ወይ ናይ ኣብ ሕብረተሰባዊ ጉዳያት ምግዳስን ኣጣሚረ ክሪኦን ከለኹ ስለምንታይ ኣብዚ መፅአ ንዝብል መን ኮይነ ኣብዚ መፅአ ኣለኹ ኢለ ነብሰይ ክሓትት ኣሎ። ንስኻትኩም እውን ከምኡ ሓሲብኩም ኢኹም ኣምፅኢኩም ንዘለኹም። ኣነ እቲ ናይ ማስተርስ ወረቐተይ ብዛዕባ ትምህርትን ስልጠናን ኣብ ዝተፈላለዩ መቓናት ወይ ኣብ ንናቶም ማሕበረ ቁጠባዊ ፖለቲካዊ ጠባያት ዘለዎም ከባቢታት ከመይ ሰኻዕ ከመይ ጣዓም ዝብል እዩ ናተይ መፅናዕቲ ነይሩ እቲ ናተይ ተኻትሎ እዚ ማስተርስ ማለት እዩ። ሕጂ መምህር ኮይነ ኣብ ኤርትራ ብምስራሐይ ኣብዚ መፅአ እውን ከምኡ ዓይነት ናይ ማስተርስ ወረቐት ምድላወይ ብዓብኡ ከዓ ኣብቲ ማሕበረ ቁጠባዊ ፖለቲካዊ ታሪካዊ ጉዕዞ ናይቲ ህዝቢ ባህላዊ
ብተገዳስነት ገለ ክገብር ስለ ዝፍትን መፅሓፍቲ እውን ስለ ዝፅሕፍ ኣርባዕተ ቢሉ መፅሓፍቲ ኣለኒ ኣብ ታሪክን ባህልን ፖለቲካን ዘተኮረ ኣነ ራይት ፐርሰን ወይ ድማ ፊት ገብር የገጠም የብዚ ናትኩም ፕላትፎርም ዝብሎ ብዚ የገድሲ ናተይ ባክግራውንድ ዕዱም ኮይነ ኣብዚ ንክመፅእ ወይ ኣብዚ ሎሚ ተላዒሉ ዘሎ ንስነ ትምህርቲ ዝምልከት ኣርስቲ ኣለኒ ማለት እዩ ኣድላይነት ዘለዎ ምምፅአ እዩ ፅሕፍ ኣለኹ መፅሓፍቲ ትርጉም ድሕሪ ተመሊሰ ገለ ክፈታትሽ ፍትን ነቲ ብሕብረተ ኣብዚ ምስ መፅናት ዝነቃሕናዮ ወይ ድማ ገለገለ ዝረኣናዮ መዓት ላምባህዲናታት ኢና ተቐቢልና ብስደት እሞ ብኡ ገይረ ኣነት ናይ ዓድና በዓትታት ፈታትሸ የናፃፅሮ ከምዚ እሞ ይቐኒየለይ ኣብዚ ሕ መስለኒ ቁሩብ ዘረባ ፅቡቅ በዚ ጋጣሚ እውን ኣብ ኤርትራ ጋዜጠኛ ከለካ ሰባት ኢካ ትዕድም ነርካ መቅሎሚ ዓዲምካ ኣለካ ስለዚ እቲ ተራ ቀይርና ኣለና እቲ ሮል ቀይርና ኣለና ሎ መዓልቲ ማለት እዩ ኣሕዋት ኢና ከዓ ምናልባት ቅድሚ ሕጂ ሎ መዓልቲ ገዛና ጌርና እዚኣ ገዛ ሓዊ መንገሻ ለ ዘላለ ዝነበርኩ ሎ መዓልቲ ሕጂ ትቅይራ ኣለካ ስኻ ማለት እዩ ሓዊ ናይቲ ዝዓደመኒ ናይ በዓል ገዛ እያ ክትብላ ኣለካ ማለት እዩ ክትቅይራ ኣለካ እስኪ ሳሚ ይቀኒየላ መንገሻ እስኪ ሳሚ ወ ሓቅካ ተስፌ ኣነኳ ከምዚ ዝበልካ እዩ ዳርጋ ብዝተፈላለየ ብዛዕባ ነብሰይ ተዛሪበ ፈልጥ ክኸውን እየ ግን ሳምሶን ማእከል ባሃል ኣብ ከረኒ ናተይ ኤሌመንታሪ ጀነር ሃይ ስኩል ወዲአ ኣስመራ ዩኒቨርሲቲ 98 ባቸ ድሓር 2002 ምስ ወዳእኩ ዳርጋ ኣስመራ ዩኒቨርሲቲ ናብ ግራጅዌት ኣሲስታንት እየ ተሪፈ ክሳብ ኣስመራ ዩኒቨርሲቲ ተብቅዕ 2007 2008 ኣብኡ ነይረ ድሕሪኡ ብሪፍሊ ንሓፂር ግዜ ናብ ማይ ነፍሒ ወይ ኤርትራ ኢንስቲትዩት ቴክኖሎጂ ከይደ እንደገና ከዓኒ ሃገራዊ ቦርድ ንላዕለዋይ ትካላት ትምህርቲ ምስ ቆሙ ከዓኒ ናብኡ ተመሊሰ ማለት እዩ ድሕሪኡ ንትምህርቲ ወፀ ማስተርስ ከምኡውን ፒኤችዲ ዶክተሬት ብኤዱኬሽን ብፍላይ ከዓ ብትምህርታዊ ስርዓትን ትምህርታዊ ምምሕዳርን ከምኡውን ምንፅፃር ትምህርቲ ኮምፓራቲቭ ኤንድ ኢንተርናሽናል ኤዱኬሽን ዝበሃል ተመሊስ ተማሂረ ሕጂ ኣብ ዓዲ እንግሊዝ እየ ዝቕመጥ ኣብ ዓዲ እንግሊዝ መፃኪ እውን ሓደ ናይ ዶክተሬት ትምህርቲ ፅኒዐ እሱ ከዓኒ ብትምህርትን ማሕበራዊ ፍትሕን ወይ ኤዱኬሽን ኤን ሶሻል ጃስቲስ ማለት እዩ ብዛዕባ ትምህርቲ ናይ ኤርትራ ንድሕር ኮይኑ ሓደ ካብቲ ናተይ ተገዳስነት እዩ ምናልባሽ ከባቢ 10 ዝኸውን ኣርቲክል ናይ ኤርትራ ትምህርቲ ወይ ኤርትራን ኤዱኬሽን ሲስተም ፅሒፈ ኣለኹ ኣብ ገለገለ ሰባት ዝፅሕፍዎ ፅሑፋት ኣብ ናትና ትምህርቲ ኣብቲ ቀጥታዊ ወይ ፎርማል ወይ ከዓ ኢንፎርማል ዝኾነ እውን ይግደሰ ከም ኣጋጣሚ መንገሻ መዘክር ወዲ ሃገረሰብ ትብል ሓንቲ ካብቲ መበቀላዊ ትምህርቲ ናትና እንብሎ ወይ ኢንዲጅነስ ኤዱኬሽን እንብሎ ኮይና ስለ ዝረከብክዋ ረቪው ገይረያ ፓብሊሽ እውን ገይረያ ናብ ኣርቲክል ማለት እዩ እጅብ ዘለኽዎ ከዓ ብኣንግላ ራስኪን ዩኒቨርስቲ ዝበሃል ከም ሪሰርች ፈለው ወይ ከዓ ከም ተመራማሪ ዶ ክንብሎ በትናትና ቁሩብ ክሳይ ገብረኒ ትቓል ከምኡ ይሰርሕ ስቲል እቲ ናይ ኤርትራ ትምህርቲ ከዓ ሓደ ካብቲናተይ ናይ መፅናዕቲ ዓውዲ ማለት እዩ ፅቡቅ ይቀኒ ለይ ክልቲኹም ፅቡቅ ዝኾነ ሃብታም ዝኾነ ብትዕዝብቲ ብተመክሮ ብትምህርቲ ኣብቲ ማሕበራዊ ስነ ማሕበራዊ ኣቋዋማ ናይ ዓድና ብዝምልከት እውን ሃብታም ዝኾነ ብክልቲኡ ዝቀሰምኩሞ ፍልጠትን ተመክሮን እዮም ዘለኩም ስለዚ ናይ ሎም መዓልቲ ዕላልና ፅቡቅ ከም ዝኸውን ሃብታም ከም ዝኸውን ድሮ እውን ተገንዚበ ኣለኹ ማለት ፅቡቅ ይቀኒ ኣለ እስኪ ቅድሚ ናብቲ ናይ ሎም መዓልቲ ዕላል ምእታውና ህያብን ሳምሶምን ኣነን ኣብዚ ዓዲ እንግሊዝ ና ዘለና መንገሻ ኣብ ነርዮ ኣለካ ምናልባት ኣብዚ ዝሓለፈ ናይ ዋንጫ ኣውሮጳ ዝነበረ ናይ ኩዕሶ ፀወታታት ኣብዚ ዓዲ እንታይ ዝበሃል ዘረባ ኣሎ ኢትስ ካሚን ሆም ኣብ ዋንጫስ ናብዚ ዓዲ ትመፅእ ኣላ እናበልና ኢና ክንፍክር ቀኒና ማለት እዩ ሕማ ኣጋጣሚ ኮይኑ ኣይመፀትናን ኣላ ግን በቲ ሓደ ከዓ ሓደ ዝክሕሰና ናይ ስፖርታዊ ዓወታት ኣሎ ማለት እዩ ክልተ ዓዲ ዘለና ንሕና ደቂዚ ዓዲና ናይ ኤርትራውያን ከዓ ናይ ቢናዮም ከዓ ናይ ብሓቂ ሓቆ ዝበካ ደስ ዝብለካ ሞራልካ ዘረስርሰካ ናይ ብሓቂ ኣደናቀ ዝኮነ ኣንፃበርቀ ዝኮነ ዓወታት እንዳ
እንዳሓፈሰ ይመቀኒ እዩ ድሮ እው እንታ ናይ ቀጠላ ማልያ ከምዝወስ ኣረጋጊፁ ኣሎ ማለት እዩ ብሰላም ምእታዊ ንዓና እውን ብምሕባሩ ኣብትናቱ ዓወታት ብጣዕሚ ደስ ዝብለካ ነገር እዩ እስኪ ክንጅምር እንታይ እዩ ናይ ኩዕሶ ኦሮማያ ገዲፍና ማለት ሓልፋትና እስኪ ብዛዕባ ቢንያም እንታይ ትዕዝብትኩም ትከታተልዎ ቀኒኹም ዶ እንታይ ኢኹም ትብሉና ሕፅር ኣቢልኩም እስኪ ብመን ክንጅምር ዝኾነ ኣነ ክጅምር እዚ ስለምንታይ ምስ ሳምሶምን ዕሊልና ስለንፈልጥ ብዛዕባ ከምዚታት ክውክሎ ንክእሊት ናተይ ኣናብባብ ዝክከይድ ዝቀኒሕ ኩሉ ግዜ እዎ ከዓ እዚ ከም ጥብቆን ዲና ከም መክፈቲ ሸውሃት ከም መክፈቲ ኣፍ ኢና ነዚ ነምፅኦ ዘለና ግን ካብ ግዳስነት ኣለዎ ጅንታ እዩ ክልተ ነገራት ክንርኢ ቀኒና ሓደ ዋንጫ ኤሮፓ ሚንስ ዋንጫ ዓለም እዩ ዳርጋ ሕጂ ኤሮጳውያን እንታይ ይብሉ ድሕሪ ካልኣይ ኩናት ዓለም ሲ ሕሉፍ ሃገርነት ዝበሃል ኣብ ምድሪ ኤሮጳ ኣይክረአን እዩ ሳዕቤናት ናይ ሕሉፍ ሃገርነት ኣብ ካልኣይ ኩናት ዓለም ዝኸፍአ ገፁ ስለ ዝረኣናዮ ብድሕሪ ሕጂ ዝተገርሐ ወይ ከዓ ዝረዓመ ዝተለማለመ ሃገርነት እንተዘይኮይኑ ከም መርፊእ በሊሑ ዝዋጋእ ናብ ኩናት ገፁ ዝኸይድ ኣነኣነ ንሕና ንሕና ዘብል ሃገርነት ኣብ ምድሪ ኤሮጳ ኣይክህሉን እዩ ይብሉ ቶም ተንተንቲ ናይ ማሕበራዊ ስነ ፍልጠት ኣብ ኤሮጳ ማለት እዩ ግን ክመስል ይኽእል እዩ እቲ ኤሮጳያን ዝፈጠርዎ ሕብረት ኣብ መንጎኦም ተዳሪኢካዮ የምስል ሓቂ ዳርጋ ንጎጃዊ ኮንካ ብልጅማዊ ኮንካስ ብዙሕ ፍልልይ ዘለዎውን ኣይኮነን ግን ኣብዚ ኩዕሶ እንታይ ክርኢ ቀኒ ከምቲ ኩላትኩም ትፈልጡን ኢኹም ዘካ ህያብ ኣነ ብዙሕ ኣብ ስፖርት ገለ ዝግደስ ኣይኮንኩን ንጡፍ ኣይኮንኩን ተቀደም ቆልዑ ክልና ገለ ፍታትን ነይረ ገሊኦም እግርካ ሰይሮም የውፅእካ ገለ ብዙሕ ኣይኮንኩን ማለት እዩ ግን ይዕዘቦ በቲ ካልእ ገፁ ነቲ ኩዕሶ እቲ ኤውሮጳውያን ሕሉፍ ሃገርነት የለን ኣጥፊእናዮ ኢና ዝብልዎ ሲ ብክልተ ነገራት ከም ዘሎ ትርእየ ማለት ፑቲን ኤውሮጳዊ እቲ ናይ ራሽያን ናሽናሊዝም ወይ ከዓ ሃገርነት ናይ ራሽያ ሃገርነት ናይ ኤውሮጳ እዩ ኤውሮጳ ድማ ግጅፍ ክፋል ናይ ኤውሮጳ እዩ እንሆ ኣብ ቅድሜና ፑቲን ተገቲሩ ስለዚ ኣሎ ኣብቲ ኩዕሶ ድማ ክሳብ ሃለዋቶም ዘጥፍኡ ኤውሮጳውያን ርእየ ሃገራውያን ጋንታታቶም ክሕግዙ ከለዉ ሕጂ ፎኪስ ልምሉም ኮይኑ ሲ ከምቲ ዝበሃል ዘይኮነ ከምቲ ሜይንስትሪም ተንተንቲ ዝብልዎ ዘይኮነስ እቲ ናይ ኣፍሪቃ ናይ ኤውሮጳ ሃገርነት ሕጂ እውን ፉሕፉሕ ዝብል ውዑይ ከም ዘሎ መረጋገፂ ኮይኑኒ ሓደ ፖርትራያል ወይ ድማ ግልፀት ናይቲ ዘሎ ድቡቅ ሃገርነት ናይ ኤውሮጳ ኮይኑ ተሰሚዕኒ ካልኣይ እዚ ተማሂረ ካብ ዝሓለፈ ናይ ዋንጫ ናይ ኤውሮጳ ካልኣይ እዚ ናይ ቢንያም ነገር ኣነስ ኣብዛ ዝቕመጠላ ከተማ ኤርትራውያን ከም ማሕበረሰብ 1982 መፅኦም እቲ ብዝተወለደ ወዲ 42 43 ዓመት ኮይኑ ግን ኣይርእዮምን ክብል ከለኹ ሲ ከምቶም መዛንኦም ደቂ ዝዓዲ መራሕቲ ኢዱኬተራት መሃርቲ ኣስተምሃርቲ ቀለስቲ ነደፍቲ ኣብ ስፖርት ኣብ ሙዚቃ ኣብ ቁጠባ ኣብ ባህሊ ኣይርእን እየ ኣይርእን ጣሕ ዘይኮንኩስ የለን ፍፁም ኣብዛ ከተማ የዛርብ ዘሎ ከዓኒ ሕጂ እንታይ ይርኢ ከመይ ኢሉ ከምዚ ኮይኑ እዞም መዛንኦም ነዞም ኣሕዋተይ ሲ ኣምባሳደራት ጀነራላት ኢንቨስተራት እዮም ኮይኖም ዘለዉ እንታይ ኣጋጥሞም ዞም ኣሕዋተይ ኣብ ተመሳሳሊ ቦታ ተመሳሳሊ ቅጫ ተመሳሳሊ ክዳን እንዳተኸድኑ እንዳበልዑ እንዳተፃወቱ ዓብዮም ሲ ኣበያታ ምትራፍ ኣበዮም ተፀሚቖም ዝተርፊ ዘለዉ ኢሉ ይሓስብ ሕጂ ዓይነይ ዓሚተ ክሓስቦ ከለኹ እንታይ ይብል መፅናዕቲ ገብር ኣነ ከምዚ ወግዓዊ ዘይኮነ ነቶም ቆልዑ ንነሩጃን ተሓቲካዮም ምሳዕበካ እንታይ ክትከውን ኢካ ትልካዮም ኣፍሪቃ ከይደ ፅጉማት ክሕግዝ ዝብለካ ቆልዓ ሕጂ እቲ ርእሲ እንታይ ኮይኑ ኣሎ ካብ ኣፍሪቃ ድመፅእ ወይ ኣብ ኣፍሪቃ ዘሎ ሰብ ኩሉ ግዜ ተሓጋዚ ጥራሕ እዩ እቲ ኣብ ሰሜን ናይዚ ዓለም ዘሎ ከዓ ኩሉ ግዜ ሓጋዚ እዩ ኣንቃሕ እዩ እቲ ንብሎ ኣብቲ ናይ ኮሎኒያል ኢራ ከምቲ ትዝክርዎ ሚሽን ኦፍ ሲቪላይዜሽን ዊር ደር ቱ ሲቪላይዝ ዘ ፒፕል ኢን ዘ ግሎባል ሳውዝ ከምኡ ዝብል ሰንቲመንት ኣሎ ኣብ ገለ ከዓ ቀደም ቆልዑ ከለና ሲ መግቢ ምብላዕ እንተኣቢና ይብሉ መንጢለ ንዓካ ኣብ ኣፍሪቃ ንዘለዉ ቆልዑ ክህቦም እየ ከም እንዳበልካ ነቲ ቆልዓ ትዕብዮም ሕጂ ውድብ ሕብራት ሃገራት መፅናዕቲ ገይሩ ኣብ ኤውሮጳ ካብ ግሎባል ሳውዝ ብፍላይ ካብ ኣፍሪቃ ድመፁ ሰባት
ኣይተዓወቱን እቲ ናይ ኢንቴግሬሽን መስርሕሲ ፌለር ነይሩ ዳርጋ ውዱቅ ኮይኑ ኣነ ኣካል ናይቶም ወለዲ ናይ ስደተኛታት ተባሂሎም ምስቲ ናይ ውድብ ሕብራት ሃገራት ኮሚሽን ንክዘራርቡ ሓሳባት ንክለዋወጡ ተመሪፀ ነይረ ሕጂ ስለምንታይ ንዝብል ብዙሕ ነገራት ስትራክቸራል ፕሮብለም ወይ ድማ ናይ ቅርፃዊ ፀገማት ከም ዘሎ ምንፋዕካ ገለ ዘይኮነ ሲ ዝሕዘካሉ ካልእ ንሕና ኣፍሪካውያን እቲ ንነብረሉ ሃቢታት ወይ እቲ ንነብረሉ ኣከባቢ ባህርያዊ ዝኾነ መወዓዓይ መዝሓሓሊ ኣለዎ ኮታስ ከምዚ ኣብቲ ሳይንስን ቴክኖሎጂን ሃነፍነፍ ዘብል ከምዚ ዓይንና ዓሚትና በቃ ኣብ ኤውሮጳ ሲ ብዘይ ቴክኖሎጂ ገሃንም እዩ ሞት እዩ እቲ ኢንቫይሮንመንት ማለት ከባቢ ሲ ነቲ ከባቢ ከይመለኽካዮ ክትነብር ኣይትኽእልን ኢኻ ክትምህዝ ኣለካ ገለ መውዓይ ክትፈጥር ኣለካ ሕጂ ንሕና ግን ገዛኻ ነዲዱ ኣብ ኡጋንዳ ኣብ ኬንያ ዋላ ኣብ ኤርትራ ዋላ ሓንቲ ኣብቲ በረኻ ክትሓድር ትኽእል ኢኻ ኣብዚ ንባዕሉ ስካንዲኔቪያ ገዛኻ ነዲዱ ለይቲ ደገ ወፂኻ ትፅርግያ ክትመውት ኢኻ ስለዚ ክትባልሓት ኣለካ ሕጂ እቲ ከባቢ ደኣ እምበር ደምና ኣይኮነና ዓና ንኣፍሪካውያን ንድሕሪት ታሽሙ ዘብለና ሕጂ ዝጌጋ ርድኢታት ፈጥር ብዛዕ ፀሊም ሰብ ማለት እዩ ሶ ቢንያም ኣርኣያ ኮይኑና ንዓና ጥራሕ ዘይኮነስ ንኩሎም ኣብ ግሎባል ሳውስ ወይ ከዓ ኣብ ኣፍሪቃ ዘለዉ ሰባት ነቲ ዓለባ ናይ ፀሊም ሰብ ከምዚ ክገብር ኣይክእልን ዝብል ክንገብር ከም ንክእል ብዛዕባ ኦሪንቴሽን ምኳኑ ብዛዕባ ዲኤንኤ ከምዘይኮነ ምሂርና ኣም ቨሪ ሃፒ ከመስግኖ ደልዩኒ ቢንያም ነታ ጋንታ ነታ ኢንተርማሽ ትበሃል ናይ ቤልጅም ከዓ ንናይ ሓውና ሓቦ ፅንዓት ፅቡቅ ነገራት ኳኣኩኣ ሰንኪታ ቢንያምን ዓወትን ጌራ ወዲኣ ስለ ድምፅኣትልና ንዓውን ከመስግና ደሊ ታንክ ዩ ስለዚ ብከምዚ እየ ዝርዩ ኣነ ነዚ ናይ ለንቀነ ታሽሙ ኦኬ ምናልባሽ ብዛዕባ እዚ ናይ ኩዕሶኮ መንገሻ ወዲእዎ ኣሎ ኣብ ብዙሕ ተደገምኩስ እሱ ዝበሎ እየ ክብል ከምቲ ዝበሎ ትናቱ ሓሳብ ይርዕሞ እየ ምናልባሽ ፍልይ ድበለ ጠባቂ ውስኻ ዝደሊ ነገር እንድሕር ኣላ ኣብ ከም ኩሉ ግዜ ማለት እዩ ሓዱሽ ዘይኮነ ኣብዚ ናይ ኩዕሶ ዝረኣናዮም ብዙሓት ስደተኛታት ወፃእተኛታት ፀለምቲ ገለ ርኢና ኢና ምናልባሽ እቶም ፀለውቲ ወይ ወሰንቲ ተፃወቲ እተይልካ ኣብ ኩሉዎም ጋንታታት እውን ንሶም እዮም ነይሮም ስፔይን ዋንጫ ወሲዳ ኣይ ቲንክ እቶም ፍሉያታት ካዕቲ መቕረስ ዝሃቦ ነቲ መናእሰይ እውን ፀለምቲ ወይ ከዓ ንኣብ ገፆም ዝኸዱ እዩ እጂ ኣብ ርእሲ እዚ መንገሻ ዝብሎ ዘሎ ሓንሳብቲ ናይ ኩዕሶ ነገር ንዓይ ዝገርመኒ እቲ ክዕወቱ ከለዉ ትድግፎ ነገር ክሰዓሩ ከለዉ ከዓኒ ትተምፀኦ ዓሌታዊ ነገራት እሱ ኩሉ ግዜ ኣሎ ሎምዘበን እኳ ዝሓሸ ርኢና ክንብል ንኽእል ኢና እጂ እቲ ጉዳይ ስደተኛታት እውን ናብቲ ኩዕሶ ትርኤካ ካብኡ ሓሊፍካ ግን ናብቲ ናይ ሳይክል ናይ ቢንያም ምናልባሽ ክዛርብ እቲ ናይ ቢንያም ከምዚ ዝረኣናዮ ንዓና ሓደ ፅቡቅ ቫይብ ሂብናይ ፅቡቅ ኩነታት ፈጢርልና ዝኾነ ኤርትራዊ ክትሪኦ ከለካ ፌስቡክ ኩሉ ብዛዕባ ቢንያም እዩ ዝዛረብ ዘሎ ሎሚ ምናልባሽ ቢንያም ዘምፀኦ ዓወት ከምቲ ፈላሚ ምዃኑ ሞከዓ ኤርትራዊ ምዃኑ ብዙሕ ሕጉስና ክኸውን ይኽእል እዩ ሓንሳብ እውን ምናልባሽ መንገሻዊ ክንክፋቢልዎ ነይሩ መስለኒ ኣብ ሓደ ርእየ ኣለኹ ኪኖ እቲ ስፖርታዊ መንፈስ ኪኖ እቲ ስፖርት ዝፈጥሮ ፍቅርን ሓልዮትን ገለን ቅሩብ ናይ ኣንነት ዓይነት ነገራት ትርኢ ካብ ገለ ፖስት ጥልያን ከይዱ ብታዓደም መፅ ድሕር 80 ዓመት ድ ድሕር ገለ ዓመት ስዒርዎም ካብ ጥልያን ከም ድበልፅ ኣርእዎም ገለ ዝበሃል ፖስትታት እውን ንርአ ኢንፋክት ስታቲስቲካሊ ተሪእካዮ ቢንያም እኮ ንሽተ ዓወት ይምፅ እዩ ፈላምን ስለዝኾነ ኤርትራዊ ስለዝኮነ ኣፍሪካዊ ስለዝኮነ ክንሕበነሉ ኣለና ኦፍኮርስ ሓበን እዩ ግን ከዓ እትዘምፀኦ ነገር ከም ብካልእ ዓይነት ከምዝመፅ ክትሪኦ ከለካ ሓንሳብ ካብቲ ስእሊ ፀዓረሉ ካብቲ ስፖርታዊ ፍቅሪ ወፂኡ ካልእ ፖለቲካዊ ዘየድሊ ነገር ሒዙ ክመፅእ ክትሪኦ ከለካ ቁርባዊ ከዓ ስክፍታታት ፈጥረልካ እዩ ብሓፈሻ ግን ናይ ቢንያም ዓወት ፅቡቅ እዩ ነይሩ ፅቡቅ መንፈስ ዝፈጥረልና ኩነታት እውን ነይሩ ፅቡቅ ይቀኒለክልቲኹም እዚ ስፖርታዊ ዓወታት ስፖርታዊ ውድቀታት ብሃገራዊ ስምዒታት ብከመይ ክምዝመስል እንታይ ዓይነት ረኻታት ክፈጥር ይኽእል ኣብ ዝብል ሓደ ነብሱ ዝኽኣለ ሶሲዮሎጂካል ዕላላት እውን ክግበር ይኽእል እዩ ምክንያቱ ከምዚክልቲኹም ዝበልኩሞ ክምዝመዝ እውን ይኽእል እዩ ብዘካቲ ኣወንታዊ ጎኑታቱ ተመዝማዚ ዝኾነ መዳያትን ስለ ዘለዎ ማለት እዩ ስለዚ ይቀኒለ እስኪ ናብቲ
عندنا ناي لوم إعلان نحن ملس مالتي which is بزعبة تمرتي يتقلالنا كم زع عند أبتي ما توزي تغسنا يا سكي كم كم ما بقى سقفوننا تمرتي كنبل كلناس انتهي مالتي زبل حطوي زي مثلا أنا سكي سامي ولا بقى خاخ جمر تمرتي انتهي مالتي تمرتي كنبل كلنا انتهي مالتي education سي انتهي مالتنا وتسفي تمرت قنبل كلنا وإديكاشن بتفعل على مجدي كجلس خلي جن حفش شوي تمرت قنبل كلنا حدا مسرح نعم متحلل فلتات معلتي حدا مسرح نعم متحلل عفن مقبلن فلتات معلتي لازم تمرت قبال كل قول جيزة كل التنجر على لهم معلتي حدا متحلل عفن فلتات على له كله كان نعم قبال نعم فلتات على له معلتي من الباش تمرت حلل عف كابي يزمت ترى لو تفلتات يلقى حصلت تخلي ها كاب سب خون خالي كاب كبابي خا خون خالي السوي فل عليه يجي من الباش بحر كن مت أو نخون برت تمت حلل فلتات كن بالكلام حدا السرعة دخانة سيستماتيك دخانة كابي تمرت خيد كترقبوا معلتي تي بلومت فورمال إديكيشن إنه بلوم على سيد خلاي كأني بزي وقعوي وي إنفورمال بحال كاب تمكرو ترخبو مسابات عليل كاب ترخبو كاب ناتك أكبابي ترخبو يو إزي تي دروت تقنا ويت كا حصر عبيل كا تمرتن تاين معلوتي الكا تري أيو عم بيشان الشحن تنقر قنك تغساس دلي نفس وقت تمرتي حادنا تزقنا علامة اللوت علامة خاني ناي بحر اللوتي مالت حادسة مور يطلب لو تقين كاس أبتا أنا تماير الله زبلا تناي بحر اللوت وي change of behavior كقبر كخلال اللو سلاز بخمز مقرس كو حتر عبيلة كمان جاو خلها توسخي أبتا ناي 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 سامسوم مكساي جيركا مسوء تحيس كاون تمرتي سب حبرتي سبنا بخمي نردو بتنات نحساس بخمي نردو إيه كان حاسس مالتي بخمي سبز ردو تمرت قبل كلنا بخمي جمجم مالتي إذا سام زام زال على حاجة قد حسنت من تانيرة تمرت تما هاي رسب مالسي بتناي بحر لو تي أنا بابرا بخمي تكبر أو يخون تناي تمرت أو مسالات أو درجات عدد بالحطو حدا قد حس حطو مالتي كم تحس كاس حبرت سب ناس بخمينا نجمجمو تمرتي يا سامي قال لي سوى صوب غيره سيتنا اي ديكشنري قال له سو نسيب فورمال ايديوكيشن ويك او قاو تمرتي سيستميك ويك سرعات ويك باترنز حلوه قرص بزلو منجدي نوليدج كتم حلالف كلخات باترن يا حجتا سيستم ماسي اتس نوت كمزي قرص بزي حلوه كمزي محاوا يكونن فورمال تمرتي ويك او قاو تمرتي بحال كلو አገባብ አለው ኮዳት አለው ኖርምታት አለው ፕሪንሲፕልስ አለው ተጽሐሳቡን አለው አድንሲቲ ወጋውት ምርት ዘብሎት ዘይ ወጋውት ንፈጦዩ ሳምሶን ገሊስ ወሰሎ ግን አብ ትምርት እንታይር አኔ ሐደ ግዜ አብ ናይ አብ ህቲ ጋዜጣ ጽሒፈ ነይረ ብዛዓዚያ ልክ ነዛ ዘሐሰት ካን ማለት ጋዜጣ ዘመን እንታያ ትብል كرن مسكتكو ممرق تاني حد عركناسي حاو نقشتين يرو حجي حاو قاون جيرو كوفيلو يوهانا قلن دابلنا يخلنا تحاو خابتقو خوفيلو حجي تنبيت تسمس يمتاي بلو اتري اللقاء عب حاو خاتم هيرو سخاخا خو مختكونا لكا جا حاو خا بزوح قنزب كأتيو قزاخ قزيو حالافك خووني سخاخا تربحنا تخت كوني خا حجيت تمرتي كم سامسونج زبولو علامات تمرتي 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 حجي تمرتي مزحت سب كم زي ناي عاد قابل كاير عندي تمرتي دوبلس غنزب يبلس حجي ازي فصيمكا رو ويد ما طرز هنا مغوتي متقدم قلعو خلنا ديبيتين ويك اخذت كن لامامت كوم اون بلينا غنزب دا حايش تمرتي حجي تمرتي كالي يطمو قدام اي نجر فلتت فليتا بهرغام لواتي دبراوز خون فلتت معناتي قال اي محبراو بوتا ناي حادث تمهره سب قال اخون ثالث اي غنزب حج غنزب اكل نايت مرتي اكل نايت مرتي وي فلتت زهبكا صغاتات حدا ينبر نص بعلو مسو زماطاطن مسوتو يكون حج انت يا خبل دلي نتقول حج استوعلو نتقبل صنحكو نتمرتي مستمهركا سامنا دي خا خسرح مستمهركا مدهاني دي خا خسرح مستمهركا فريز بلا حساب دي خا قله دي خا خفطر مصحف دي خا خصف
ገለ ኢሉ ኦሬንት ኣይገብሮን እዩ ወይ ከዓ ከምኡ ዓይነት ስነእምራዊ ቅኒት የብሉ እንቲ ቆልዓ ወዲ ዓድና ሕጂዚ ንምንታይ የንፀባረቕ ነቲ ፖለቲኮ ካልቸራል ኢኮኖሚክ ስቴተስ ናይቲ ህዝቢ ንዑ የንፀባርቕ። ምክንያቱ መጀመርያ ባኒ ክትምለስ ኣለዎ ሕቲ ባኒ ድሕሪ ብዛዕኻል ተሓስብ ትምህርቲ ግን መቓን ስለ ዘይብሉ ዓለምለኻዊ ስለ ዝኾነ ትምህርቲ ንገንዘብ ንባኒ ጥራሕ ኣይኮነንቲ ዕላማ ናይ ትምህርቲ ኣዴኻ ብሽብጢ ተሓፅብ እንተ ነይራ ብሳምና ገይራ ብኦሞ ከም ተሓፅብ ንምግባር እዩ ብግብሪ ማለት እዩ ኣቦኻ ብብዕራይ ዝሓረስቲ ኮይኑ ነታ ድጉርን ማሕረሻን ከመይ ጌርካ ሞዲፋይ ትገብራ ከመይ ጌርካ ተመሓይሻ ከመይ ጌርካ ኤሌክትሪፋይ ትገብራ ነታ ዝውዕላ ፕራክቲካል ማለት እዩ ሕጂ ብዚኣ ኣይተሓዙለይ ሓንቲ ተወሳኺ ኣገዳሲ ስለ ዝሓስባ ምዝ ኣርእስቲ ኣልዒልና ዘለና እውን ስለ ትኸይድ ኣብ ዓድና ኣብ ኤርትራ ትምህርቲ ኣሎ ከምቲ ዝረኣኹሞ እዚ ትምህርቲ ንኩሉ ዝብል ጭርሑ ኣሎ ዳስ ኖት ባድ ፅቡቅ እዩ ትምህርቲ ንኩሉ ክባፅሓ ኣለዎ ከም ፀጋ ኢኩተብሊ ዲስትሪቢት ክኸውን ኣለዎ ከም ዕድል ግን እንታይ ይርኢ ኣነ እዘን ድኻታት ሃገራት ከም በዓል ኤርትራ ክኢላዊ ዓቕምተብ ካብ ህንዲ ካብ ገለ ምፅአን ደቀን የምህራ ኣብ ኤርትራ ካልእ ኣምፅአን ማለት እዩ ሕጂ ንኣብነት መዲሲን ዝምህሩ ክኢላታት ህንዳውያን ኣብ ኤርትራ ምፅኢካ ስነ መድሃኒት ትምህሮም ነቶም ኤርትራውያን ኣሕዋትና ሕጂ ምስ መሃርካዮም ገንዘብ ከፊልካ ከተምፅኦ ዘለካ ነቲ ክኢላዊ ዓቕሚ ኣብ ኤርትራ ኣብ ሓንቲ ድኻ ሃገር ሲ ገንዘብ ከፊልካ ተምፅኦ ኣለካ ይምህር ኣሎ ምስ መሃረ እቲ ንሱ ዝመሃሮ ሰብ እቲ ስነ መድሃኒት ዝተምሃረ ብሓደ ክኢላ ህንዳዊ መድሃኒት እንተ ዘይሰርሕ ኮይኑ እቲ ቅመማ ዝምሃር ሳምና ዘይሰርሕ እንተኮይኑ እዚ ንግዲ ኣእምሩ እዩ ካብኡ ዝርከብ የለን ፅባሕ መመረቕትኡ ፅባሕቲ ብቑዕ ተባሃለሉ መዓልቲ ባድላ ገይሩ ምስቲ መምህሩ ህንዲ ከይዱ መድሃኒት ዝገዝእ እንተ ደኣ ኮይኑ ደን ኣብዚ ጌጋ ኣሎ ኣይተጣዓመን ኣሎ እቲ ትምህርትን እቲ ፍርያት ናይ ትምህርትን እዚ ሓጂ ሓዙኒ ክንመፅ ኢና መጌ ወይኮልፈካ እምበር ይቅሬታ እዚ ሕጂ ብፍላይ ኣብቲ ናይ ስርዓተ ትምህርቲ ናይ ኤርትራ ብዝምልከት ናትኩም ሪፍሌክሽንስ ናትኩም ትዕዝብትታት ከተካፍሉና ኣለና ዝሓዝና ይክሳይ ማለት እዩ ከይኮልፈካ ንድሕር ፍቂድኩም ለ ሕጂ ጥራሕ ሕፅር ብዝበለ ክሳይ ግበሩልና ሞ ደን ዊልኮ ዊል ሃብታይ ማብኡ ክሳይ ክንገብር ማለት እዩ እወ እዚ ሓሳብ ግን ከይተብለና ከይተቆልዓና ምእንቲ ዋላብቲ ዳሕራይ ግዜ ትዕምፁ ንንዓይ ግን እንታይ ኣ ዝብል ዘለኹ ሓደ ሰብ ቅመማ ትምህሮ እንተልኢካ እቲ ትምህርቲ ናይ ብሓቂ እተኮይኑ ስነ መድሃኒት ትምህሮ እንተ ኣሊካ ገንዘብ ከፊልካ ካብ ደገ ምፅኢካ እተ ተምህሮ ኣሊካ ሳምና ክሰርሕ ኣለዎ ካብ ሽብጢ ከጋላግለና ኣለዎ ካብ መድሃኒት ክሎረኪን ክሰርሓልና ኣለዎ እተዘይ ኮይኑ ንግዲ ኣእምሩ እዩ ስለዚ ጌጋ ኣለዎ እቲ ትምህርትን እቲ መንብሮ ናይቲ ህዝብን ኣይተጣዓመን ኣሎ እቲ ፖሊሲ ዝነድፍ ናይ ትምህርቲ ድማ ተጋጊ ኣሎ እዚኣ ዝብል ዘለዋ ክንመፁ ኢና ብዙሕ ኣገዳሲ ክኸውን ከም ኣብነት እውን ክንለዓል ዝኽእል ንድሕር ኣሉ ኮይኑ ቲ ስርዓተ ትምህርቲ ናይ ኤርትራ ሕጂ ትሕቶ ምናልባት ኣነውን ክነፅሮ ዝደሊ ናይ ሎም መዓልቲ ዕላልናስ ነቲ ኣብቲ ድሕሪ ናፅነት ኤርትራ ዝተፈልጠ ስርዓተ ትምህርቲ ውዱቕ እዩ ትርጉም የብሉን ገሌልና ፖለቲካ ክሳይ ንምግባር ዘይኮነስ እንታይ ይመስል ሓፈሻዊ ትዕዝብ ሰባትና ንምክፋል እዩ ማለት እዩ ምናልባት ዋላ ተዓዛቢና ንፁር ንክኸውን እስኪ ክልቲኹም ዝበልኩምሞ ፅቡቅ እዩ ማለት እዩ እንታይ ትምህርቲ እንታይ እዩ እቲ ሕብረት ናይቲ ስነ ሓሳብን እቲ ተግባርን ማለት እዩ ሕብረት ናይቲ ትምህርትን እቲ ተግባርን እቲ ትምህርትስ ብከመይ ናብ ተግባር ይቅየር እቲ ቀንዲ ዋና ውርዲኢት ናይ ትምህርቲ ክኸውን ትብልዎ ዘለኹም ኣገዳሲ ሓሳብ እዩ ማለት እዩ ስ ትወስደ ዘለኹ እስ ሕጃባቡ ኣብዚኣ ዝበልዎ ኣሕዋት ተወሳኪ ሕቶ ንሕር ኣለካ ኮይኑ ወይ ድማ ኣብታ ነክስ ካልእ ቀፂላት መፅሕቶና ክንሰግር ምናልባት ንዓኻ ዕድል ክበካ ሂያ ክዕድመካ ኣባ ጌርካ ተፀሚምካ እናፀኒሕካ ታንኪ ቀኒልና መራ ሰፊሕ ያ ትርጉም ሂብኩማ ትምህርቲ ምናልባት ከም ፈሎ ኣብ ሕቶ ወይ ከዓ ምሳተማ ተፀጊዓት መፅ ሕቶ እንተልያ ትምህርትስ ፍልጠት ምትሕላፍ ኢልኩም ሞለኹም ማለት እዩ ሞያ ከዓ ሞ ካልእ ብሊፍ ሲስተምስ እቲ ኣገባባ ናብራ ክኸውን ይኽእል እዩ ቫልዩ ሲስተምስ ወይ ከዓ ክብርታት ናይ ሕብረተሰብ ክኸውን ይኽእል እዩ ከምዚ መወዳእታት ዝስፋዕሎም ክብሎ ፀንሐ ንባዕሉ ትምህርቲ ንጥዳ ፍልጠትን ግብርን ዝራኽቦ ነገራት እንተኮይኑ ኣብ መንጎ ፍልጠትን ግብርን ንባዕሉ ካልእ እስኪልስ ኣሎ ማለት እዩ ሞያ ኣሎ ማለት እዩ ንዑ ዘራኽብ ከም ኣብነት ኣምፅኢካ ፀኒሕካ ንኣብነት መገሻ ኣርዑት ናይ ክስታይ ድካ ናይ ማሕረስ ናብቲ ክሰርሐን
ክሰርሕ ሞያ ይደልየና ዘሎ ማለት እዩ። ሕጂ እቲ ሞያ ዝበሃል ኣምር ከ ኣብቲ ኤዱኬሽን ወይ ኣብቲ ትምህርቲ ዝበሃል ኣምር ብኸመይ ክኣቱ ክእል ወይ ብኸመይ ኣቱ ምስ እውን ኣስፋሕ ኣቢልኩም ክትገልፅዎ ሓንቲ ሕቶ ቀዲሙ ሳሙ እውን ጀሚርዋ ዝፀንሐ እቲ ወቅዓዊ ዝበሃል ትምህርትን እቲ ዘይወቅዓዊ ዝበሃል ትምህርትን ኣብ ሃገርና እንታይ ይመስል ወይ ኣብ ካልእ ቦታታት እውን ክኸውን ይኽእል ኢና። ኣብነት ፒያኖ ምስራሕ ስኪል ምምሃር ማለት እዩ። ፒያኖ ክትመሃርን ከለካ እስኪል ዲኻ ትመሃር ዘለካ ፍልጠት ዲኻ ትቕስም ዘለካ ናይ ማሕረስ ናብቲ ክሰርሕን ከለካ ኸ እንታይ ይመስል? ኣየ ናይ ፎርማል ዝበሃል ኣብ ክልቲኡ ትምህርቲ ዘይኮነን ክልቲኡ ሞያ ዘይኮነን ደቕስመና ዘሎ ክልቲኡ ፍልጠት ዘይኮነን ደቕስመና ዘሎ ኣብ እንታይ ምበልኩም? ክእለት ግብራዊ ነፀብራቕ ናይ ትምህርትን ተዕሊምን እዩ መስለኒ እያ። ግብራዊ ፕራክቲካል ሪፍሌክሽን ናይቲ ትምህርቲ ማለት እዩ። ክእለት ኣለዎ ቴልካስ ሓፂን ዓፅፍ እዩ ሓፂነ ምክኽ እዩ ጊታር ሃርም እዩ ዝጭበጥ ማለት ግኡዛዊ ዓይነት ክኸውን ኣሎ ማለት እዩ። ግን ልዕሊ እዚ ሓንቲ ኣገዳሲት ነገር ኣምፅኻ ካብዚኣ ንላዕሊ ንዓይ ኣገዳሲት ኮይና ትረያት ንሕና ንዛረብ ዘለና ንኣብነት ስነ መድሃኒትን ስነ ቅመማን ኢልና እንተ ንዛረብ ኣሊና ወይ ምህንድስና ኢልና ንዛረብ ተሊና ዳርጋ ብታዕሊም ድመፅእ ኣህጉራዊ ኢንጂነርስ ኢንጂነር እዩ ኣብ ካናዳ ኣብ ኣሜሪካ ኣብ ሴራሊዮን ዝሽየጥ ዓቕሚ ዘለዎ ተዓሊሙ ክብፃሕ ዝኽእል ነገር እዩ። ሓንቲ ምስኣ ወሲሕካ ደምፃካ እያ ካልእ ከኣሎ ንዶ ድኣ እሞ እቲ መንፈስ ናይቲ መሃንድስ እቲ ረቂቕ ወገን ካብቲ ክእለት ዘይኮነስ እቲ ኣብ ውሽጡ ዘሎ ወኒ ድፊኢ ወይ ነቲ ፍልጠቱ ኣብ መሬት ንክዘርኦስ ክጠዓዓም ኣለዎ ምስቲ ባህላዊ ፖለቲካዊ ኩነታት ላንድስኬፕ ናይቲ እናተይ ዝብሎ ህዝቢ ሕጂ ብዚኣ እታ ናይ ብቐዳማይ ፅሒፈላ እውን ነይረ ዶክተር ሸሪፍ ዝበሃል ነይሩ ኣብ ኣስመራ ዩኒቨርሲቲ ስምዑ ንስኹም ኤርትራውያን ብሓፈሻ ከዓ ኣፍሪቃውያን ምስተምሃርኩም ኣፍሪቃውያን ከዋጃታት ወይ ከዓኒ ከደራይ ዝሕብሮም ፈረንጂ ንክትኮኑ ኣይኮንና ንምህረኩም ዘለና ነቲ ክውንነት ናይቲ ዓድኹም ነቲ ደረጃ ንቕሓት ናይ ዓድኹም ነቲ ደረጃ መምህሮ ናይ ዓድኹም ነቲ ስርዓተ ክብርታት ናይ ዓድኹም ነቲ ስርዓተ ኣምልኮ ስርዓተ ኣጠማምታ ኣፈራርዳ ናይ ዓድኹም ብግብሪ ፍለጥዎ። ሕጂ መጀመርያ ነፍስኻ ምስቲ ክውንነት ህያ ማይክሮፎን ጌርካ ሓንቲ መዓልቲ ንሓንቲ ዓዲ ኣብኪብካ ኣተሓሳስቡ ኣይትልውጦን እያ ኣብኡ ኣቲኻ ሒዝካዮ ካ ንላዕሊ ትኸይድ ንላዕሊ ዝኸይድ ነገር ኣሊካ ማለት እዩ። ሕጂ እዚኣ ትብላ ዘለካ እንታይ ይብል ኣነ እቲ ብተዓሊም ድመፅእ ክእለታት እዩ። ተዓሊምካ ስኻ ፓይሎት ክትከውን ትኽእል ኢኻ ህያ ተዓሊምካ ግን እንግሊዛዊ ክትከውን ኣይትኽእል ኢኻ ካሊእ ኢኻ ስኻ ሕጂ ነጠዓዕሞ ነቲ ትምህርትናሲ ምስቲ መበቀላዊ ፍልጠት ምስቲ እቲ ህዝቢ ክነብረሉ ዝፀንሐ ኣገባብ ፓተርን ወይ ከዓ ካቴጎሪ ናይ ፍልጠት ምስኡ ተጠዓዓም። ንኣብነት ኣብ ምድሪ ብልን ብልቱክ ወደባት እዩ ብልቱክ ሕጂ ብልቱክ ተመራሚርና ኢሎም ኣብ ዓድና ነቶም ብልን ከይዶም እዚ ብልቱክ ንስኹም ተፍርይዎ ዘለኹም ስለዘይጠቅም ብዙሕ ፍርያት ስለዘይብሉ ካልእ ዓይነት ብልቱክ ኣዋሲብና ክነምፃልኩም ኢና ኢሎም ዋ ከይተጥፍኡና ድኣቶም ደቂ እዚ ንሕና ንፈልጦ ኢና ንብልቱክ ኖኖ ኣሎ ሓዱሽ በቃ ሓደ ኩንታል ዝእቱ ነበር ሓሙሽተ ኩንታል ከም ዝእቱ ክንገብሮ ንክእል ኢና። ሕጂ እቲ ኢኮሎጂ ዝበሃል ኣሎ ናይቲ ከባቢ እቲ መበቀላዊ ፍልጠት ዝበሃል ነገር ኣሎ ሽዑ ተዘሪኡ ሓንቲ ዓመት ፅቡቃት እዩ ድሕሪኡ ህጉይግዎ ነቲ መሬት። ሕጂ ኣብ ምድሪ ብለየን ብልቱክ ዝበሃል የለን ንሕና ንፈልጦ ብልቱክ የለን ጠፊኢ እቲ ቀባእባእ ዝብል ነዊሕ ዓመታት ናማይት ናሽሓት ዓመታት እቲ ህዝቢ ተመጎቦ ኣካሉ ዝሃነፀሉ ብልቱክ የለን። እንታይ ኣጥፊእዎ ቴልካ ቀዳይ ነገር ነቲ መበቀላዊ ፍልጠት ናይቶም ህዝቢ ዋጋ ዘይምሃብ ነቲ ናቶም ኣጠማምታ ዋጋ ዘይምሃብ እንታይ እዮም ዝብሉ ዘለዉ ክሰምዕ ዘይምኽኣል ሕጂ ዕምባባ በለስ ኣይሚን ባናና ኣብ ኖርዌያ ዝረአ ባናና ኣብ ዓሊግድሪ ዝረአ ባናና ኣብ እምባሶይራ ኣይ ዝረአኒ ናቱ ታሽሙ ስለ ዘለዎ ሕጂ ፍልጠትካ ዋላቲ እቲ ቴክኒካዊ ትክእለታዊ ስልጠናካ ምስቲ ባህላዊ ምስቲ ረቂቕ ወገን ምስቲ ወኒ ምስቲ ደረጃ ንቕሓት ናይቲ ሕብረተሰብ እንተዘይተጣዒሙ ዕዕናዊ ክኸውን ይኽእል እዩ ኣጥፋእ ክኸውን ይኽእል እዩ። እዚ ኣስፍሒ ዳሕራይ ክቕፅል እያ ንሳምሶም ዕድል ንምሃብ ምናልባሽ እታ ህያብ ዘለዓልከ ሕቶ ኣገዳሲት እንድያ ኣየናይ እዩ ኣየናይ ክትብል
ምስ ትምህርቲ ክትሓወሰካ ክእል እዩ ግን ብሓፈሻ ተዓንት ወይ ኣነ ድበልክዋ ትምህርቲ ምትሕላፍ ናይ ፍልጠት ወይ ከዓኒ ምውሳድ ናይ ፍልጠት እዩ እንድሕር ኢልና ፍልጠት እቲ እንታይ ዓይነት ፍልጠት እዩ ብዘየገድስ ማለት እዩ ሞያ ክኸውን ይኽእል እስኪል ክኸውን ይኽእል እዩ ማለት እዩ ካልእ ዓይነት ፍልጠት ክኸውን ይኽእል እዩ ዓዳዊ ፍልጠት ክኸውን ይኽእል እዩ ወይ እዚ ኢንዲጀነስ ነውለጅ እንብሎ ማለት እዩ ኣብኡ ፍልጠት ወላ ሓንቲ ፍሊ የለን እቲ ፍልጠት ዝመሓላለፍ እንድሕር ኣሎ ሓደ ሰብ ይመሃር ኣሎ ማለት እዩ ወይ ፍልጠት ካ ይወስድ እንድሕር ኣሎ ምትሕላፍ ንምቕባል እንድሕር ኣሎ ብሓፈሻ ሰብ ይመሃር ኣሎ ማለት እዩ ግን ኣብ ትምህርቲ ከዓ ምፍልላይ ኣሎ ማለት እዩ ተፈላለዩ ዓይነት ትምህርቲ ኣሎ ተዓንቲ ወይ ዝበልኮ ፎርማል ኤዱኬሽን ዝበሃል ወይ ከዓ ቀጥታዊ ትምህርቲ እንብሎ ኣሎ ማለት እዩ እዚ ናብ ቤት ትምህርቲ ከይድካ ካብ ቀዳማይ ክፍሊ ካልኣይ ሳልሳይ እንዳበልካ ከም ተዓንቲ ወይ መንገሻ ዝበሎ ሲስተማቲክ ዝኾነ ወይ ብስሩዕ ዝካየድ ብዙሕ ዓይነት መለክዒታት ዘለዎ ዝካየድ ትምህርቲ ማለት እዩ እቲ ቀጥታዊ ወይ ፎርማል ኤዱኬሽን ንብሎ ማለት እዩ ብሓፈሻስ ኣብ ቤት ትምህርቲ ከድካ ኣብ ዩኒቨርሲቲ ከድካ ኣብ ክላስ ኮይንካ እትመሃሮ ሰርቲፊኬት ዘለዎ ምሕለፍን መትረፍን ዝበሃል ናቱ ስትራክቸር ወይ ቅርፂ ዘለዎ እዩ እቲ ፎርማል ኤዱኬሽን ንብሎ ማለት እዩ እቲ ኢንፎርማል ኤዱኬሽን ንብሎ ከዓ ወይከዓ ብተመክሮ እትመሃሮ ዓይነት ትምህርቲ ከዓ ኣሎ እዚ ዓይነት ትምህርቲ ከዓኒ ካብ ክላስ ወፃኢ ማለት እዩ ናይ ግድን ቤት ትምህርቲ ክትከይድ የብልካኒ ንኣብነት ምሰባሓጎካ ክፍ ኢልካ እንድሕር ዕልልካ ናይ ቀደም ታሪክ ከምዚ ጌርና ከምዚ ጌርና ብዘበን ጥልያን ከምዚ ጌርና ገለ እንድሕር ኢልካ ዋን እዋን ከትካ ሂስትሪ ምውሳድ ኣየልካኒ ዩኒቨርሲቲ ካብቲ ናብ ዩኒቨርሲቲ ዋን እዋን ሓንቲ ኮርስ ሂስትሪ ዝኸደ ዝወሰደ ስኻ ዝያዳ ትፈልጦ ማለት እዩ ምክንያቱ ኣባሓጎካ ናብኡ ነይሩ እዩ ተመክሮ ኣለዎ መን እንታይ ገይሩ መን ኣበይ ውዒሉ ኩሉ ክነግረካ ስለዝኽእል እዚ ሓደ ንባዕሉ ትምህርቲ እዩ ማለት እዩ እዚ ሕጂቲ ኢንፎርማል ኤዱኬሽን ዝበሃል ኣብ ገዛ ኮንካ ክትገብሮ ትኽእል መገዲ እንዳኸደ ኣባሓጎካ ክነግረካ ክእል ጊዜን ቦታን ዘይፈሊ እዩ ማለት እዩ ዚ እንታይ ግን ይደሊ ዝርርብ ይደሊ ኮንቨርዜሽን ይደሊ ማለት እዩ ግን ኣብ ገዛ ክትንገር ትኽእል ኢካ ኤንዌር ኤኒታይም ዝበሃል ማለት እዩ ምሸት እንዳደቀስካ ክነግረካ ክእል እዩ ምክንያቱ ትምህርቲ ክትከይድ እንድሕር ኮይንካስ ናይ ግድን ቀትሪ ክትከይድ ኣለካ መምሃራን ኩሉ ኣለዎም ገለ መለ እዚ ከምኡ ዘየድሊ ዓይነት ትምህርቲ ማለት እዩ እቲ ኢንፎርማል ኤዱኬሽን ኣብዚኣ ምናልባሽ ኣንቲ ክስኻ ዘሊ ኩል ግዜ እዛ ኣብ መንጎ እንካ ኣላ ኣብ መንጎ እዛ ፎርማል እየ ኢንፎርማል ኤዱኬሽን ንብላ ምናልባሽ ኣብቲ ናይ እንግሊሽ ትመፅእ ከለካ ናን ፎርማል ኤዱኬሽን ዝብሎ ኣሎ ማለት እዩ እጂ ንኣብነት እዚ ትምህርቲ ንዓበይቲ እንብሎ ነገር ኣሎ ወይ ከዓ ምጥፋእ ማይምነት እንብሎ ኣሎ ማለት እዩ ምጥፋእ ማይምነት እጂ ኣብ ክላስ ክኸዳ ክእላ እየን ግን ናይ ግድን ዕድመ ናይ ግድን ቦታ እውን ዝፈሊ ይኮነን ኣብ ሓደ ዳስ ግብል ኣቢልካ ኣብ ሓደ ፅላል ግብል ኣቢልካ ክትምህረን ትኽእል ኢካ ድሌት ደሎ ናብኡ እንታይ እዩ መፅሓፍን ምንባብን ጥራሕ ክፈልጣ ክኽእል ኣለዎን ሕጂ ንኣብነት ኣብ ፎርማል ኤዱኬሽን ክንብል ከለናስ ሲስተማቲክ እዩ መሕለፊ መትረፊ ዝበሃል ኣሎ ሎምስ ወረ ዕድመ እውን ኣሎ ካብ ክንደይ ዕድመ ከዓ ሓምሻይ ክፍሊ ተኣብቱ ክንደይ ዕድመ ከዓ ትወፅእ ኣብ ሃይስኩል ኣብቲ ዕድመ እቲ ሃይስኩል ተዘይፀኒሕካ ንኣብነት ኣብ ኤርትራስ ዕድመ እዛ ሃይስኩል ኣይበልካን ስለዚ ልዕሊ ዕድሜካ ኢሎም ኣገልግሎት እውን ወስዱካዮም ንርኢ ኢና ማለት እዩ ሕጂ እቲ ናን ፎርማል ኤዱኬሽን ዝበሃል ኣብ ማእከል ኣሎ ኣብዚ ኩሉ ጥርናፈ ሕጂ እዚ ትብሎ ዘለካ ሞያ ክብሉ ክእል እዩ ካልእ ዓይነት ትምህርቲ ክእል እዩ ከምዚ መንገሻ ዝብሎ ዘሎ እቲ ኢንዲጅነስ ነውለጅ ንብሎ ወይ ተዓዳዊ ፍልጠት ወይ ባህላዊ ፍልጠት ክህሉ ይኽእል እዩ ሕጂ እዚ ንኩሉ ግን ኣብ ትሕቲ ፅላል ናይ ትምህርቲ ክንጥርንፎ ንኽእል ኢና ማለት እዩ እዚኣ ብጣዕሚ ኣገዳሲት እያ እዛ ናን ፎርማል ኤዱኬሽን ትበሃል እዚኣ ሃይላይት ክገብር ያ ሓንሳ ኣብ ታሪክ ከምዚ ዝረኣኹሞ እዚአን ሃገራት ርሑቅ ምብራቅ ዝበሃላ ዘን ሓደ እዋን ቡም ዝበላ ሃገራት ትዝክርዎን ኢኹም ናይ በዓል እዚ ናይ ግራሚን ባንክ ዲ ዝበሃል ናይ ውህለላ ዘተኣታተውዎ ካልኣይ ምስኡ ዝኸደ እንታይ ገይሮም ኤክስቴንሽን ፕሮግራምስ ከምዚ ነቲ ህዝቢ ኣብቲ ዘለዎ ኣብታ ዝነብር ኣብታ ዝውዕላ ዓድን ቦታን መቃምጦን ከሎ ፖርተብል ሬድዮታት ተዋሂቦም እቲ ህዝቢ ብምሉእ ተዓዲሉ ሕጂ ትሬነርስ ኣሰልጠንቲ ነቲ ህዝቢ ንንቕሓቱ ንቋንቁኡ ንኣነባብርኡ ኮሚደረ እንተ ደኣ ተለዊዓ ከመይ ጌርካ ትሕክማ ግብራዊ ዝኾነ ፍልጠት ማለት እዩ እንተ ደኣ ሓሰኻ መፂኡ እንታይ ትገብር ብግብሪ ነታ ዝውዕላ ሂወት ማለት እዩ ከምዚ እንዳገበሩ ኤክስቴንሽን ራድዮታት እንዳገበሩ ንዕኡ ነቲ ቋንቋ ነቲ ስነልቦና ነቲ ደረጃ ንቕሓት ናይቲ ሕብረተሰብ ብግቡእ ዝፈልጥዎ ብግቡእ ኣጥዮም ዝፈልጥዎ ነቶም ደቁ ኣርቂቁ ኣምሂሩ በቲ ኤክስቴንሽን ሬድዮታት ከም ዝመሃር ገይሮም ነቲ ሕብረተሰብ ኣብዚ መሰረታዊ ንብሎ እዚ ደቨሎፕመንታል ጆርናሊዝም ወይ ከዓ ናይ ልምዓት ጆርናሊዝም ንብሎ ኣብኡ ድራማታት እንዳገበሩ ድዮም ቋንቋታት ምስኡ እንዳጠዓዓሙ ድዮም ካብ ሓደ መድረክ ናብ ካልእ መድረክ ኣስጊሮም ኣነ ሓደ ግዜ
ዓባይ ቀደም ዝከረኒ ሬድዮ ትሰምዕ እሞ መንገሻዊ ደንታይ ትብላላ እዛ ሬድዮ ትብለኒ ትግርኛ እኳ ያዛርብ ዘላ እታ ሬድዮ እታ ሬድዮስ ትግርኛ ያዛርብ ዘላ ዓባይ ከዓ ተማሃሪት ናይ ትግርኛ ኣይኮነን መምህር ናይ ትግርኛ ግን ኣይትሰምዖን እየ እቲ ቋንቋ ናታ ኣይኮነን ኤሊቲስት ናይ ልሂቃን ቋንቋ እዩ ሕጂ እንታይ ይብል ኣነ ትምህርትና ባይዘወይ ሚድያ ሓደ ካብቲ ቱልስ ወይ ከዓ መሳርሒታት ናይ ፍልጠት እነመሓላልፈሉ እሞ ብጣዕሚ ሓይሊ ዘለዎ ኣውትሌት እዩ ወይ ከዓ ሚድየም እዩ ወይ ቻነል እዩ ሕጂ እቲ ቋንቋኡ ብልክዕ ምስ ባኒ ምስ ናብራ ምስ ሕክምና ምስ ጥዕና ምስ ደረጃ ንቕሓት እንተደይስሳን እዩ ብላሽ እዩ ሕጂ ብዚኣ ሓንቲ ኣብነት ክህበኩም እየ ሓደ ግዜ ጆርናሊዝም እንዳምሃር ክከለኩ ኣብ ማይ ናፍሒ ትምህርቲ ወዲኦም ዝመፁ ቆልዑስ ጆርናሊዝም ምህሮም ነይረሲ ላይክ ስቲክ ኤንድ ካሮት ትብል ውስጠ ዘ ወይ ከዓ ቁንቁኛሲ ተርጉሞ ኢለ ትርጉም ዓበ ኣካል ናይ ጆርናሊዝም ስለ ዝኮነ ላይክ ስቲክ ኤንድ ካሮት ተርጉሞ ምስ በልክዎም በትርን ካሮትን ኢሎም ተርጊሞም ከም በትርን ከም ካሮትን ሕጂ ካሮት ኣብ መዓልታዊ ህወቱ ንዘየ ዘውትር ህዝቢ እንታይ ኢካ ትብሎ ዘለካ እንታይ ትካሮት ሕጂ እንታይ ኢካ ትገብር ነቲ ፍልጠት ነቲ ሓበሬታ ክተመሓላልፎ ከለካ እዚኣ ኣባህላ እዚኣ ኣብ ዓድና እንታይ እያ መሰተኣስ እንታይ እያ በዓል ዓባያይ ንክርዳእካ ሲ እንታይ እያ ዝጥቀም ኣብ ክንዳኣ ሕጂ እንታይ ኢካ ትብል ወይ ሓኽሊ ወይ ሓኸለ ተፈተካ ሓኸለ ከብላዕከ ሓኸለ ማለት ናይ ክብሪ ምልክት እዩ ናይ ፍትወት እንተዘይፈተካ ከዓ ብሓኽሊ ክፍጭፍጨካ ርእስካ ማለት እዩ ሕጂ ንስኻ ንዓባይ ሓኽልን ሓኸለ እንተይልካዮ ብዙሕ ዘረባ የድልየካ ወዲእካ ኣለካ እቲ መሰጅ ተመሓላለፉሉ ሕጂ ኣብዚኣ እንታይ ክምላኣልኩም እንተሊ ቋንቋና ቋንቋና እቲ ንኣብነት ትግርኛ ትግርኛ ንዛረብ ዘለና እዩ ዝመስለና ኩላትና ዋላ ሕና እዚኦም ኣብ ዘለና ግን እንግሊሽና ንዛረብ ዘለና እቲ ቃላት ኢና ንቕይሮ ዘለና እምበር ሕጂ እንታይ ይብል ኣነ it doesn't hold water ይበሃል ብእንግሊሽ እጂ እንታይ ይብሉ ገሊኦም እዚኦም ተምሃሮ ኤርትራን ማይ ሕዝኒ ዝዘረባ ዝብሉ ዋ ማይ ሕዝኒ እዩ እታ ቆንቁኛት እያ እታ ባህላት እያ ክትመፅእ እንከላ እቲ ንዓኣ ዝፈጠረ ፋብሪካ ናይ ሕብረተሰብ ከምኡ መበል ምክንያታት ኣለዉ እዚ ትርጉም የብሉን ብላሽ እዩ ገለ ደኣ ኢልካ ኢካ ከተፈካክሶ ዘለካ እምበር ሕጂ እንታይ ትኸውን ኣለካ ኤሊት ነንባዕልካ ተኣኪብካ ትዘራረብ ትግርኛ ቃላት ጌርካ እንግሊዝ ትዛረብ ምስቲ ስምዒት ምስቲ ደረጃ ንቕሓት ናይቲ ሕብረተሰብ የለካ ስለዚ እንታይ ይብላ ኣነ ስርዓተ ትምህርትና ምስ እቲ መንብሮ እቲ ሕብረተሰብ ክብሪ ነውሪ ምስ ዝብሎ ክጠዓዓም ኣለዎ ምክንያቱ ቋንቋ እውን ክላስ ኣለዎ እንግሊዝ ንባዕሉ ክላስ ኣለዎ ንስኻትኩም ምሙላትኩም ፒኤች ድለኩም ሰለስተ እዮም ክላስ ኣለዎ እቲ ቋንቋ ኣበየናይ ደረጃ እንታይ ዓይነት ሶፊስቲኬሽን ዘለዎ ቋንቋ እትዛረብ ወሳኒ እዩ ሶ እዚኣ ክውስኸልካ ትል እታ ናን ፎርማል ዝበላ ዶክተር ሳምሶን የስ ዓባይ ቴሌቭዥን ኣይነበረትና ንቆልዑ ከለና ሬድዮ ነበረትና ኣብ ዓብ ንእዲ ብሓባር ንድቅስ ትምህርቲ ክርስቶስ ንምሃር ወለዶ ንምሃር ነውርን ክብርን ንምሃር ምፍታው ስራሕ እንታይ ማለት እዩ ንምሃር ቴሌቭዥንና ሬድዮና መምህርና ዓባይና እያ ኣይከፍኣናን ከዓ እቲ ትምህርቲ ናይ ዓባይ ሲ ኣይከፈን ኣብዚ ኣነ ምስ ኤውሮጳውያን ይሰርሕ ተስፋ ኣለም ምስ ኤውሮጳውያን ይሰርሕ እቲ ኢንስፒሬሽን ግን እቲ ናን ፎርማል ኤዱኬሽን ናይ ዓባይ እዩ ዓባየ እንታይ ፍልጠታ ፕሮፌሰር ድያ ኣይኮነትን ቤት ትምህርቲ ስሩዕ ከይዳ ከምዚ ሳምሶም ዝበሎ ኣብ ዝልካዕ ዝምተር ስርዓተ ትምህርቲ ከይዳ ኣይከደትን ኣብ ፎርማል ኤዱኬሽን ስለዘይከደድ ዓባይ መሃይም እያ ግን ዓባይ መሃይም ድያ ናብዚ ብልሕቶ ወስደኒ ንዓይ መሃይም ዶ ምሁር ፈጥር እዩ ኣይፈጥርን እዩ ስለዚ ፍልጠት መን ገልፆ እንታይ ማለት ፍልጠት መን ሰርሖ መን የብክዖ መን ይስንክቶ ናብ ዝብል ናይ ፕሮፌሰር ሊንዳ ስሚዝ ኣርጉመንት ክንከይድና ኣክለኒ ድዕራፍ ክድካ ለስ እያ ኣብኡ ከለኩ ሳሕ ገብር እንታይ ዝክር ነረሲ እዛ ናይ መንጌ ዝበላ ኣብ ቅድሚ ሰለስተ ዓመት 4ዕ ዓመት
እስኪ ንኣሽቱ ቆልዑት ከለኹም ተንብቦ ዝነበርኩም መፅሓፍቲ እዚ ናይ ቻይልድሁድ ናይ ቁልዕነትኩም መፅሓፍቲ እስኪ ዘክሩ ኢሎምና ኣብ ስራሕ ይመስለኒ ጃነስ ናይ ቁልዕነት መፅሓፍ ሲ የብለይን ማለትሲ ኣንበብና ንከምኡ ይኮና ንዓብና ተተዓባብያና ማለት እዩ ንእሽተይ ከለካ ተንብቦ ዝነበርካ መፅሓፍ ኣብ ቅድምና ብትምህርቲ ምካትካ ገለስ ከምኡ ንፈልጥ ኢና ንዓና ሕጂ ሕርምት ኢሉ ነቲ መጀመርያ ማለት እዩ ሓደሓደ ግዜ ከዓ ክትመሳሰል ትደሊካ ምስሰብ ማለት እዩ ከምዚ በይንካ ከምዚ ፍሉይ ዝበልካ ክትኮንስ ኣይደሊካ የብለይን ገላ ክትብላ ይደሊ ዋ ካበይ ዳ ከምዚ እዮ መፅሓፍቲ ኣነ ዝክሮ መፅሓፍቲ የብለይን ከም ዝበሃል ነገር ኢለ እንዳሓርግ እንታይ ኢለዋ ከምዚ መንገሻ ዝበሎ ኣነስ ናይ ዓባያ መፅሓፈይ ናይ ቁልዕነት መፅሓፈይ ገለ ዝብል ሓሳብ መፅኒ ብከምኡ ፅቡቅ ዝኮነ ዕላል ጌርና ማለት እዩ እቲ ዘይወግዓዊ ትምህርትስ ገለ ብገለ እንዳዓለልና ከለና እንታይ መፅእ ቅድሚ ገለ ኣዋርሐ ቲንካ ብዛዕባ ሰብ ክሳብ ግምነሲ ብዙሕ ዕላል ዕሊልና መጓሰ ንባዕሉ ብዙሕ ዕላል ዕሊልና ሕጂ እዚ ካብዞም ፍሉጣት ፀሓፍቲ ብዛዕባ ኣፍሪቃስ ብኸመያ ድሒራ እቲ ኣፍሪቃስ ብኸመያ እንደር ዲቨሎፕት ኮይና ዝብል ፀሓፍ ብከምኡ ዝፍለጥ እዚ ዋልተር ንድሪ እንታይ ይብል ኣብዛ ሮድኒ ኣብዛ ናይ ዳሓር ወይቲ መፅሓፍ ላ ናይ 22/23 ፀሓፋ ብዛዕባ ማሳይ ናይ ኬንያ ብዛዕባ ማሳይ ክዛረብ ከሎ እሶም ስ እቶም ብዛዕባ እናባብሮኦም ብዛዕባ ከብቶምን ልዕሊ ዝኮነ ኣፍልጦ ዘለዎም ንሳቶም እዮም እቶም ጓሶት እዮም እቶም ናይ ማሳይ ጓሶት እዮም ከብትናቶም ሕብረን እንታይ ጭራመት ኣለዎን እንታይ ሕላገት ኣለዎን ክንደየን ብከመይ ይከፋፍልዎን ብከመይ ካታጎራይ ዝገብርዎን ንሶም እዮም ልዕሊኦም ዝፈልጥ ሰብ የለን ገለብማ ሕጅብቲ ናይ ዓድና ኣብ ትሕቶ ኣብቲ ዝሃብ መወፅ ብሩኢታ ይክመፅእ ማለት እ ዘይወግዓዊ ትምህርቲ ዝበሃል ሰብ ብዛዕባ ጉስነት ክንሓስብ ከለና ዝሰብ ክሳ ግምነት ዝበሃል ሓሳብ እውን ንባዕሉ ኣሎ ማለት እዩ ትምህርቲ ኣብ ገለ ክፋል ናይ ኤርትራ ዘለዉ ሰብ ክሳ ግምሲ ትምህርቲ ክግበረሎም ገንዘብ የዋፅእ ኣለኩ ገለ ዝብል ሓደ ናይ ማሕበራዊ ሚድያ ኣካየዲ ሰብ ርእየ ነረ ቅድሚ ገረዋ ሓይ ዝክር ምስ ህያቡን ዕሊልና ማለት እዩ ፅቡቅ ዕላል ጌርና ዋ ፅቡቅ እዩ ትምህርቲ ክግበረሎም ሕክምና ክግበረሎም ግን እንታይ ኢካ ትብሎም ዘለካ ነዞም ሰብ ክሰጋም እዚኣቶም ማለት እዩ ኣብቲ ሂወቶም ሲ እንታይ ኢካ ትገብረሎም ዘለካ ሓንቲ ንእሽ ቤት ትምህርቲ ብምትካል ሲ ኣገዳሲ ክትከውን ትኽእል እያ ግን ነቲ ሂወቶም ነቲ መዓልታዊ ሂወቶም ካብ ቦታ ናብ ቦታ ብከመይ ይኸዱ ማይ ኣበይ ይረኽቡ ኣበናይ ግዜ ናይቲ ዓመት እዮም ካብ ሓደ ቦታ ናብ ሓደ ቦታ ዝስደዱ ስለምንታይ ይስደዱ ነዚ ኣብ ግሚ ዘእተወ ዲቲ ናይ ትምህርትን ናይ ሕክምና ክንገብረልኩም ኢና ትብሎም ዘለካ ቀፃልነት ከለዎ ዩ ሳሰይ ናብል ዋላ ሰ ኢልካ ናይ ረኣዩለይ ስምዕለይ ጥራሕ ዝግበር ዘሎ ነገራት ሕጂ እቲ ትምህርትስ ዘይወግዓዊ ትምህርቲ ዝበሃል ኖማዲዝም ሰበሳ ግምነስ ሓደ ንፍሱ ዝከኣለ ናይ መፅናዕቲ ክፋል ወይከዓ ኤርያ ኢልና እውን ንዕልል ነርና ማለት እዩ ምናልባት ዘረባ ናብ ካልእ ከይብሎ እያብ ናብካ ክምለስ ሕሳብና ሓንቲ ከም ሕቶውን ክነቕርባ ንኽእል ኢና ምናልባት ሕፅር ዝበለ ክሳ ክትብሉና እንተክኢልኩም ማለት እዩ ቁርብ መብርሂ ዘድልየን ኮይነን ስምዓን እንተልየን ምናልባት ፍልጠት ዝበሃል ኣምርን እቲ ኤዱኬሽን እቲ ኖሌጅን እንታይ ይፍልል እዩ ንኣብነት ኤዱኬሽን ከም ዝበልኩምሞ እንተ ደኣ ፍልጠት ምትሕልላፍ እንተኮይኑ እቲ ኖሌጅ ከዳ እንታይ እዩ እቲ ኖሌጅ ኣብ ውሽጢ ኖሌጅ ካተጎራይዝ ክኾኑ ወይ ክጥምረፉ ዘይክእሉ ካልኦት ባእታታት ንዓና ክጠቕሙና ዝኽእሉ ነገራት የለውን ድዮም ንምባል እየ ማለት እዩ ከምዚ ተስፋሃሎም ክብሎ ፀኒሕ ሕጂ ብኖውለጅ በሃል ሓደ ውሱን ዝኾነ ክሊር ዝኾነ ፓተርን ዝሓዘ ሲስተማቲክ ዝኾነ ኣራዳኣ ክስታይ ኣለዎ ካብኡ ካብቲ ሲስተም ምስ ወፃእና ግን ከምዚ ተስፋሃሎም ክብሎ ፀኒሕቲ ኖማዲዝም ዝበሃል እቲ ሪችዋል ዝበሃል ካልእ ብዙሕ ነገራት ኣለኽዎ ኣውደይ ጥርነፍ ማለት እዩ እንታይ ኢና ንገብሮ ዘለና ነዚ ኣውደይ ጥርነፍ ሕጂ እቲ ኤዱኬሽን ዝበሃል ኣምርሲ እንታይ ሓዚ ኢሉ እዩ ዝመፀና ዘሎ ሳሚ ሃሴካ ደ እንተተዛሪበ ጓሂድ ጓሂድ ምንገሻ ትቅፅሊ ሃሳ እጂ ፅቡቅ ትሕቶ ልዒሉ ኣሎ ዶክተር ህያብ ሕጂ እንታይ ክብል ደል ኣነ ትምህርቲ መጀመርያ ሰብ ትምህርቲ ምስከደ ቁርፅራፅ ናይ ሓበሬታ እዩ ዝእክብ ሶድዮምን ክሎሪንን ምስ ሓወስካዮ ጨው ይኸውን ኣብ ዓለም ዝዓበየት ደሴት ግሪንላንድ እያ ኣቦ ሃገረ ህንዲ ጋንዲ እዩ ገለ እንዳበልካ ሓበሬታ ኢካ ትብክል ሽዑ እንዳወሳኽካ ክትከይድ ከለካ ከዓ እንዳተጎጃጀለ ኣብ ሓደ ፍሉይ ነገራት ፎኮስ እንዳገበርካ ትኸይድ ሕጂ ብዚኣ ሰባት ኩሉ ሰብ ቤት ትምህርቲ ክኸይድ ባህርያዊ መሰሉ እዩ ክእለት ኣለዎ ሓበሬታ ክእክብ ማለት እዩ ሕጂ ምስተማሃሩ ሰባት ገሊኦም ራፕቸር ገብሩ ይነቕሑ ነቲ ክስቶ ከምዚ ዝበሎ ክስቶ ከምዚ ዝበሎ ኢሎም ኣርጊ ክገብሩ ዝፀንሑ ካብቲ ክትዕ ናይ በቢዓይኑ እቱ ስኩል ኦፍ ቶውት ወይ ከዓ
ኣመለኻኽታት ወፂኦም ኣነ ግን ብከምዚ ይርእዮም ኢሎም ናይ ባዕሎም ትምህርታዊ መንነት ፈጡ ኣካደሚክ ኣይደንቲቲ ኢንተሌክቹዋል ኣይደንቲቲ ናቶም ፈጡ እጂ ወበር ከምዚ ኢሉ ማርክስ ከምዚ ኢሉ ክብሉ ፀኒሖም ኣእምሮኦም ሓበሬታ ክእክብ ፀኒሑ ክውደብ ፀኒሑ ክበልሕ ፀኒሑ ኣብ መወዳእታ ግን ኣነ ዶክተር ህያብ ከዓ ኣብቲ ናይ ወበር ከምዚ ዓይነት ርእቶ ኣለኒ ከምዚ ዓይነት ዕቃብ ኣለኒ ኢልካ ስኻናትካ ኢንተሌክቹዋል ኣይደንቲቲ ወይ ከዓ ምሁራዊ መንነት ትፈጥር ማለት እዩ ሕጂ ኣብ መወዳእታ ግን ከይዱ ካብዘን ክንብለን ዝፀናሕና ነጥብታት ህያብ ኩሉ ብመልክዕ ስሩዕ ትምህርትን ዘይስሩዕ ትምህርትን ዝመሓላለፍ ቁርፅራፅ ናይ ሓበሬታ ፍልጠት ዋላ እንተዘይኮነ ሕጡብ ናይ መስርሒ ናይ ፍልጠት ህንፃ እዩ ነፍሲ ወከፍ ሓበሬታ ብዛዕባ ባህሊ ድያ ብዛዕባ ቴክኖሎጂ ድያ ብዛዕባ ክእለት ድያ ብዛዕባ ሙዚቃ ድያ ብዛዕባ ገለ ድያ ብዛዕባ ስነመለኮት ድያ ጥር እናበለት ትወፅእ ወይ ፍልጠት እያ ወይ ፍልጠት ንምስራሕ ሓንቲ ሕጡብ ትኸውን እያ ስለዚ ኩሉ ብመንገዲ ወግዓዊ ክንዘይ ወግዓዊ ትምህርቲ ኮሚኒኬት ንገብሮ ንመሓላልፎ ብምሉኡ ፍልጠት እዩ ወይ ከዓ ጥረ ነገር ፍልጠት መስርሒ ዝኸውን ጥረ ነገር እዩ ሓንቲ ነገር ግን ኣብዛ ዶክተር ሳምሶም ዝብላ ተስፋኣሎም እውን ዝደገማ ወግዓዊ ኢንፎርማል ኤጁኬሽን ዘይ ወግዓዊ ትምህርቲ ኢካ ተማሂርካ ዋ ዓባየይ ክትምህረና ከላ ወግዓዊ ነይሩ ትምህርትና ዝብል መርዳእት ኣለና ስለምንታይ ይበሉኒ እታ ንእዲ ክላስ እያ እታ ንእዲ እታ ቤድ ታይም ስቶሪ ክላስ እያ ብስነስርዓት ኢካ ኮፍ ትብላው ሽዑ ፈተና ኣለካ መንገሻ ወለዶ እተኮይኑ ኣብነት መንገሻ ወዲ መን ኢካ ወዲ ሃብቲ ሃብቲ ወዲ የማን እንዳበልካ ክትምልስ ኣለካ እንተዘይኮይና ኣይትሓልፍኒ ኢኻ እንተዘይ ሓሊፍካ ኣንታ ዓሻ ኣንታ ከምዚ ገለ ዝበሃላ መግለፂታት ክወሃባ እያ ሰርቲፋይድ ንክትከውን ከዓ ንፉዕ ሃብሮም ዘካሪ ርእሱ ሕዋቱ ዝብል ባጀላ ኣለካ ሕጂ ክላስ ኣብ ኣርባዕተ ኮርነር ሰሌዳ ኣብ ዘለዎ ኮፍ ስለ ዓባየ እንታይ ጣሕ ርእዮ ኣነ ትውሉስ ኣይነበራ መፅሓፍ ነይርዎ ዓባየ እቲ ናታ ዛንታ እቲ ምስላታት መፅሓፍ እዩ ንኣብነት ዛንታ ኣርባዕተ ኣብዑር ትፈልጥዎ ይኹ እቶም ኣርባዕተ ብዑር ኣብ ኣርባዕተ መኣዝን ደቂሶም ዘብሉ እሰቦ መፅሓፍ እያ ግን ዓባይ ብቃላት ስለከይፀሓፈት ብቃላት ስለዘይትስሕፍ ስለዘይተንብቦ ንሕና መፅሓፍቲ ኣለውና ምስላታትና መፅሓፍትና እዮም ፅውፅዋያትና መፅሓፍትና እዮም ሕጂ ዶክተር ሳምሶን ኣም ቻለንጅን ኤቭሪዋን ፎርማል ዩምበር ትምህርትና ቱሉስ ጥራዩ ዝጎድሎ መሳለጢያ ጥራዩ ዝጎድሎ እምበር ኩሉ ኢንፎርማል ኣይኮነን ትምህርትና ዓባየ ብስሩዕ እያ ትምህረና ነይረ ክላስ እዩ ነይሩና ንዓ ናይ ሰዓት ክኸውን ክእል ክልተ ሰዓት ክኸውን ክእል መፅሓፍቲ ይንበበልና ፈተና ነይርና ሓሊፍካ ተሪፍካ ትበሃል ኦኬ ሶ እስ ኣንደር ኮቴሽን ማርክ የቐምጣታ ኩሉ ትምህርትና ወግዓዊ ኣይኮነን ትብልሲ ቁርብ ታሽም ተብለኒ ምናልባሽ በዛ ናይ መንገሻ ክጅምር መስለኒ ናይ ዓባይ ትምህርቲ ፎርማል እዩ ነይሩ ብላ ኣሎ ክኸውን ይኽእል እዩ እጂ ንሓደ ትምህርቲ ስኒ ብንፁር ኣቐሚጥካ እዚ እቲ ወግዓዊ እዚ እቲ ዘይወግዓዊ ክትብሎ ክብድ ይብል እዩ ምክንያቱ በናይ ምቓን ንሪኦ ኣለና ንሕና ነዚ ንትንትኖ ዘለና ንሪኦ ከለና እቲ ወግዓዊ ዘይወግዓዊ ምናልባሽ እውን ኣብ ማእከል እቲ ናን ፎርማል ዝበልናዮ በዚ ሕጂ ዘሎ ግዛዊ ትምህርቲ ኢና ንሪኦ ዘለና ኣብ ካልእ ምፍልላይ እንድሕር መፂና ምናልባሽ እቲ ዓዳዊ ዝኮነ ፍልጠት ድብል ክመፅእ ክእል እዩ እቲ ሓድሽ ፍልጠት ዝብል እውን ክመፅእ ክእል እዩ እቲ ዓዳዊ ወይ እቲ ባህላዊ ፍልጠት ኢንዲጀነስ ነውለጅ ንብሎ ኣበናይ መቓን እዩ ንመሃሮ ሱ ግዲ እንዲ ናብ ቤት ትምህርቲ ከኣቱ ዘለዎ ንድሕር ኢልካስ ናቱ ካልእ ወግዓውነት ክህልዎ ክእል እዩ ምናልባሽ ኣብኡ እውን ምቅር ክኸውን ኣብታ ዓባይካ ትነግረካ ዝነበረት ወይ ዓባየ ኣባሓጎይ ከምኡ ዝገብርዋ ዝነበሩ ኮፍ ኣቢሎም ምሸት በዚኣ ኣብታ ትሕቲ ፅላሎም ኣብ ትሕቲ ነፀልኦም ኣቲካ ኣበኣ ኢዶም ሒዝካ እግሮም ሒዝካ ትመሃራ ዝነበርካ እሳ ናታ ዝኮነ መቐረት ናታ ዝኮነ ወግዓውነት ነይርዋ ክኸውን ይኽእል እዩ ስለዚ ከምዚ ንፁር ዝኮነ ክሊርካት ኣለዎ ክንብል እውን ኣይንኽእልን ንኸውን ኣብታ ህያብ ዝብላ ዘለዎ ግን እቲ ፍልጠት እንብሎ ካብታ ትምህርቲ እንብሎ ኣምር ብምንታይ ኢና ንፈልዮ ምናልባሽ እውን ብካልእ መገዲ እውን ክንረክቦ ይንኽእል ዶ ንኸውን ዝብል ነገር ኣሎ ሕጂ እቲ ትምህርቲ ዝበሃል ስነ ሓሳብ ንባዕሉ ኮንሰፕት ኣየናይ እቲ ትምህርቲ ዝበሃል ኢልካ ክትሪኦ ከለካውን ምናልባሽ ኣብኡ ፍልይ ይብል ክኸውን እዩ እዚ እንብሎ ዘለና ሕጂ ዘይወግዓዊ ትምህርቲ እንብሎ ዘለና ትምህርቲ ድኸ ማለት ሲ
ትምህርቲ ዘይኸ ንሕሪልካ ውን ሓደ ዓብ ሕቶ እዩ ምናልባሽ ዘይወግዓዊ ትምህርቲ ተባሂሉ ናብኡ ተቐሚጡሎ ገሊኦም ሳይንቲስት ከምዚ ኤክስፐሪንሻል ለርኒንግ ዝብልዎ ብተመክሮ ትመሃሮ ነገር ክኸውን ይኽእል እዩ እምበር እቲ ፍልጠት ዝበሃል እውን ንባዕሉ እቲ ፍልጠት ሲ ዓባየይ ዝነገረትኒ ዓባየይ ትፈልጦ ዝነበረት ኣነ ዝፈለጥኮ ፈሊጠ የ ደ ሕጂ ኣነ ብኢዶ ዙር ገይረ ካብኣ ወሲደስ ፈሊጠ የ ደ ምክንያቱ እቲ ፍልጠት ክበሃል ከሎ ብዙሕ ግዜ ሰባት ምስ ፋክት እዮም ዘተሓሕዝዎ ምስ ኤቪደንስ እዮም ዘተሓሕዝዎ ትቐጥታ ኤቪደንስ ወይ ትቐጥታ ፋክት ኣይዶኖ መንገሻ ሓግዘኒ ፋክት እንታይ ከም ዝበሃል ትግርኛ ውን ኣይንፈልጦን እየ በዕለ ግ ጭብጢ እዩ ጭብጢ ብውሕጂ ሱ ማለት ምስ ጭብጢ ዝተሓሓዝ ነገር ሲ ኣየናይ እቲ ጭብጢ ዝበሃል እውን ብዙሕ ሕቶታት እዩ ዘለዓለልካ ሕጂ ካብ መልሲ ንላዕልስ ሕቶ ከማ ንበዝሓኒ ንዓይ ኣብዚ ህያብ ዝብሎ ዘሎ ግን ኣብ ሓንቲ ዝሰማዓ ምዛ መንገሻ ዝበላ ምናልባሽ ትፍልጠት ዝበሃል ሓደ ዘለካ ሓሳባት ናትካ ዝኮነ ኣምር ዝቐመጥካሉ ናትካ ዝኮነ ርድኢት ዝቐመጥካሉ ነገር ገይረ ይወስዶ ብዛዕባ ከብቲ ሰብ ብዛዕባ ከብቲ ፈልጥ ይኸውን ምናልባሽ ምስ ከብቲ ዝውዕል ሰብኒ ኣነ ኣብ ስእሊ ዝርኢ ኣላምኒ እቲ ፍልጠትና ማዕርክ እንደ እዩ ኣነ ላም ፈልጥ እየ እንድሕር ኢልካ ሓንቲ ሰብ ክልተ ቅርና ዘለዋ ኣርባዕተ መሓውር ዘለዋ ክኸውን ይኽእል እዩ ቲኖኡ ግን ላምንታይ እያ ኢልካ ክትርእስኒ ንባዕሉ ዕሙቅ ዝበለ ፍልጠት እዩ ማለት እዚኣ ሳይንስ ብዛዕባ ጭብጢ እዩ ሳይንስ ብዛዕባ ጭብጢ እዩ ብፍላይ እቲ ሃርድ ሳይንስ ንብሎ ጭብጢ እዩ ሕጂ ኣነ እንታይ ርእሲ ኣብዚ ዓዲስ ሓደ ሓውና ምስ ብዙሓት ከብቲ ዝዓበየ ሓሚሙ እቲ ጠንቂ ሕማሙ ናፍቆት ናይተን ከብቲ እዩ ሕጂ ስነ ኣእምራዊ ሕማማ ጥርዩ ተባሂሉ ኣብ ሓደ ኖርወጃዊ ናይ ስነልቦና ክኢላ ሳይኮሎጂስት ይውሰድ እቲ ኖርወጃዊ ከመይ ዝበለ ኖርወጃዊ ኣብዚ ናይ ኖርወይ ኮንቴክስት ኣብዚ መቓን ናይ ኖርወይ ኣብዚ ሓቅታት ናይ ኖርወይ ውሃ ዘበለ ክንደይ ሰብ ዝረድአን ዝሓገዘን ሰብ እዩ ነዚ ሓውና ከብቲ ናፊቁ ስነ ኣእምራዊ ሕማም ዘጥረየ ግን ክሕጉዞ ይከኣለን ሕጂ ብዚኣ እንታይ ትመፅእ እታ ቐፃሊ ምሳኻ ተስፋ ለመዛርበላ ደን ፍልጠት ታዕሊም ናይ ፍልጠት ክእለት ብዝተፈላለየ መንገዲ ይምፃእ ንጠባያት ንደረጃ ማሕበረ ቁጠባዊ ኩነታት ናይ ሓደ ሕብረተሰብ ኣብ ግምት ዘይእቱ እንተኮይኑ ብላሽ እዩ ሕጂ ድ እዩ ነዚ ወዲ ናብዚ ኖርወጃዊ ሊቅ ናይ ስነ ልቦና ምስ ወሰድናዮ ምስ ተዘራረቦ ሓንቲ ክሕጉዘ ይክእልኒ እዩ ዳሕራይ ምስ ነገርናዮ ከብቲ ብዙሓት ነይሮንኦ ኣብ በረኻ በስማተን ዝፅውዖን ምስአን ዝድቅስ ምስአን ዝቕኒ ንዕአን ናፊቁ እዩ ሓሚሙ ትፍታሕ ከዓ ናብአን ምኻድ እዩ ሕጂ ነቲ ኖርወጃዊ ሓኪም እተን ከብቲ ስጋየን መግቢ የን ሃምበርገር እየን ነቲ ኤርትራዊ ሓውናን ሓወይን ሓውኹም ግን ፍቅሪ እየን ኣስማት ኣለዎን ድምፂ ኣለዎን ጨና ኣለዎን ሕጂ ወዲ ዓድና ናይ ስነልቦና ክኢላ ክመሃር እንከሎ ህዝቢ ክሕግዘልና እንተ ደኣ ኮይኑ ክፅሕትር ፍልጠቱ ክጠዓዓም ክኽእል ኣሎ ሓንቲ ኣዝያ ኣገዳሲት ነገር ግን ኣብዚኣ ዋላ ግዜ ኣንዊሕካ በሉኒ ክደግማ ዘለኒ ትብላ ብዙሓት ሰባት ሎሚ ክስቶ ተማሂረ ኢሉ ክስቶ ከምዝየ ኢሉ ኢልካ ንዝተማሃረ ሰብ ናይ ምንኣስ ትረንድ ወይ ከዓ ዝምባለ ንርኢ ኢና ክነግረኩም ሓደ ሰብ ዶክተር ምዃን ኢንጂነር ምዃን ጠባሕ ልቢ ምዃን ፕሮፌሰር ምዃን ክሳብ ክንደይ ኣትካሚ ምዃኑ እንታይ ዋጋ ከፊልካ ከም ድብፃሕ እንታይ ዕምቆት እንታይ ብራኽን ኣለዎ ከይፈተነ እቲ ፕሮፌሰር ዝኾነ ድኺሙ ነብሲ ገቲኡ እናኸደ ንሱ ኣብ ካልእ ፀኒሑ እንታይ ሞ ፕሮፌሰር እንታይ ሞ መሃንድስ ክብል ከሎ ሞራላዊ ትርጓሜ ይጎድሎ እዚኣ ዕዋትና ክመሃሩ ስለንደልዮም ተማሂሮም ምስቲ ዓድና ዘሎ ጠባያት ንኸወሃህዱ ንኽጣዓሙ ኢና ንዛረብ ዘለና እምበር መጀመርያ ሰብና ህዝብና ክመሃር ኣለዎ ከምቲ ብትግረ እንታይ እዮም ድብሉ ከም በላላ መፃእ ተበለት እዚኣ ወኻርያስ ነታ ምልዖ ከተርክባ ስለዘይከኣለሲ ነይ በልዋ እዚኣ መፃፅያ በለት ከምኡ ክኸውን የብሉ ሃብቲ ክፀሎት ኮይንካ መጀመርያ ፈትኖ ትምህርቲ ማዓርግ ናይ ትምህርቲ ትርጉም ከም ዘይብሉ ክትነግር ተኮይንካ መጀመርያ ፈትኖ
እዚ ሓደገኛ ትረንድ ኣብ ሶሻል ሚድያ ናይ ኤርትራውያን ዝርዮ ኣነ ተማሂረ ኢሉ እዎ ተማሂረ ኢሉ እስኻ ግን ንሱ ተማሂሩ ይጋገ እንተልዩ ንስኻካ ተማሂርካ ረአዮ መጀመርያ ኣብ ታሕቲ ኮይንካ ኣሕዋትካ ኣይተሓንኩል ንሕና ንምሁራት ኤርትራውያን ንማዓቶም ወይ ድማ ንግስፆም ተማሃሩ ኮምፓራቲቭሊ ናይ ኣሜሪካ ትምህርቲ ናይ ፊንላንድ ትምህርቲ ናይ ዒራቅ ትምህርቲ ረአይዎ ሞ ኣብ ዓድና ምስትብ ዓድና ዘሎ ኩውንነት ምስኡ ኣናፃፅርዎ ኣጠዓዕሞ ኢና ግን ኣብ ገለገለ ምሁራት ከዓ እንታይ ትርኢ እዞም ደቂ ከበሳ ኤርትራውያን ምስ ተማሃሩ ፈረንጂ ይኮኑ እቲ ሕብሮም ጣሕናዓካ መስል እምበር እቲ ግኒ ዝዓስሎም ናይቲ ዝተማሃሩሉ ሕብረተሰብ ይኸው ካድራት ናይቲ ማሕበራዊ ክብርታት ማሕበራዊ ሓቅታት ናይቲ ዝተማሃሩሉ ከባቢ ኮኑ እቶም ደቂ መትሓት ኣሕዋትና ከዓ ኣብዚ ዓዲ ዓረብ ከይዶም እምሃር ሞ ከደራይ ዝሕብሮም ዓረብ ኮይኖም መፁ ንሕና ካሊእ ኢና ንሕና ዓረብ ኣይኮናን ንሕና ፈረንጂ ኣይኮናን እዚኣ ሓቂ እያ ተማሃሩ ዒራቅ ከየትኩም ተማሃሩ ሮማ ከየትኩም ግን ምስ ተማሃርኩም ነቲ ዝድገም ድገሞ ንኣብነት ምዕፃፍ ሓፂን ምዕፃፍ ሓፂን እዩ ሕጊ ተማሂረልካ ብዋሽንግተን ግን ኣብ ዓድና ዳኛ ክትከውን ኣይትክእልን ኢኻ ካልእ ሓቅታት ኣሎ ድሕዘካ ሕጂ እዚኣ ከም ሎቦያ ዝሕልፋ ዘለኹ ኣነ ስለዚ ንስኻትኩም ስለሲኹም ፒኤችዲ ኣለኩም እዚ ኩሉ ናይ ስደት መፅፋዕቲ ንዓና ፀጋ ኢኹም ዕድል ኢኹም ፅባሕ ንግሆ ኣብ ዓድና ብዛዕባ ዓድና ተስፋ ስለ ዘለና ኣብ ዓድና ኩነታት ክመሓይሽ ኢልና ስለንሓስብ ኢና ብዛዕባ ዓድና ንዛርብ ዘለና ዝኮይና ተድልዩና ኢኹም ፍልጠትኩም ክጠዓዓም ምስቲ ብዓድና ዘሎ ሓቅታት ክቃነ ጥራሕ ኢና ንፅዋዓኩም እምበር ኣኽብሮት ኣለና ንዲስፕሊንኩም ንዝኸፈልኩምዎ ዋጋ ብልቢ ክረዲት ክወሃበሉ ዋጋ ክወሃበሉ ግን ኣብ ዓድና መፅኢኩም ኣፍሪካን ከዋጃስ ክትኮኑ እንተኮይንኩም ከምቲ ናይ ዶክተር ሸሪፍ ዝበለና ክንባሰኩም ኢና ዓገብ ክንብል ኢና ሶ እዚኣ ተወሳኺ ድያ እዛ ክብላ ፅናሕኩ ኣብዚኣ ተኣክላ ምናልባት ተስፋዕረብ ክቐድመካ ቅድሚ መወዳእታ ሕቶ ናይ እዛ ክፋል እዚኣ ንምሕታትካ እዚ መሳእጣሚርኩም እውን ክትምልስ ዋ ትኽእሉ ኢኹም እቲ መዐቀኒ ዝበሃል ኣመሪ ድመፅእ እንደሎ ንዓይ ሕጂ እቲ መዐቀኒ ናይቲ ትምህርቲ ናይቲ ደረጃ ትምህርቲ ናይቲ ኖሌጅ ዝበሃል ሲስተምስ ንኣብነት መንገሻ ክትብሎ ፀናሕካ ናይ ዓባያይን በዕላ መፅሓፍ እያ እቲ ስቶሪ ዝነግረና ዝነበረ ትምህርቲ ፎርማል ክበሃል ኣለዎ ሕጂ ነንታይ ዝብል ዘለኹ እቲ ፎርማል ክበሃል ኣለዎ ምባል ኣብቲ ሜርመንት ናይ ወስተርን ዝኮነ ኤዲኬሽን መምፃእ ዘይኮነ ንባዕሉ ስለምንታይ ናብ ሓደ ቦክስ እቴና ወይ ፎርማል ክኾን ኣለዎ ወይ ኢንፎርማል ክኾን ኣለዎ ክንብለን ዘልየ ዘለና ማለት እዩ ከም ዘለዎ ኣብ ቦትኡ ከም ቫልየብል ዝኮነ ፎርም ናይ ኖውሌጅ ወይ ናይ ፍልጠት ኣምር ጌርና ሒዝና ኣብኡ ዘይንምሃር ኣሉኸ ስለምንታይ ናብዞም ኤፒስተሚክ ቦርደርስ ዝብሎም ኣብዚ ወስተርን ዓለም ብመቐና ዝተኸበቡ ኣብኡ ክነእትዎም ንደሊና ነቶም ናትና ርጅ ዝኾኑ ወይ ሃብታማት ዝኾኑ ኣምራት ናይ ፍልጠት ንምባል ኢለ ማለት እዩ ተስፋዓለም ነበካ መልሰካ ታንኪ ሳሚ ሕያብ ፅቡቅ ትዕዝብቲ እያ ኣይንክ ምናልባት እንታይ በልኩ ኣነ በዓ ሓደ ሓደ ግዜ እቲ ናይ ኣፊርሜሽን ሕቶ ኣሎ መስለኒ ንኣብነት ተማሂሩ እዩ ተባሂሉ ሓደ ሰብ ከም ኣፍልጦ ክረክብ ንድሕሪ ኮይኑ ኣፍልጦ ክንረክብ ንድሕሪ ኮይንና ኣብ ሓደ ወግዓዊ ከምዝክብልዎ ፅንሑ ኣብ ሓደ ወግዓዊ ናይ ትምህርቲ መዲና ከይትካ ከምዝተምሃርካ ከተርኢ ክትክእል ኣለካ ማለት እዩ ሕጂ ንድሕሪ ኢና ብፍላይ ዋላ ናትና ዝኣመሰለ ሃገራት ዘሎ ናይ ትምህርቲ ሽግር እንታይ እዩ እቲ ፍልጠት ዋሕዲ ፍልጠት ጉድለት ፍልጠትን ኣፍልጦን ዘይኮነ እቲ ኣፍልጦ ብከመይ ኣፊርሜሽን ይረክብ ማለት እዩ እሞ በዚ ናይ ምዕረባዊ ዓለም ቋንቋ ትካላዊ ኣባህላ ዩኒቨርሲቲ ኣፍልጦ ተዘይረኪቡ ትርጉማ ይህልዎ ንኸውን ማለት እዩ ሕጂ እቲ ፍልጠት እንዳሃለዎ ከሎ እቲ ናይ ኣፊርሜሽን ሕቶ ስለ ዘሎ ሓደ ሓደ ግዜ ምናልባት እቲ ወግዓዊ ዶ ይኹን ወግዓዊ ዶ ኣይኹን ፍልጠት እዩ ዘገድሰና ንሱ ብከመይ ይጠቐመና ይጥራሕና ክንሓት ዝግባኣና እምበር ካበይ ይመፅሉ ብዘይገድስ ክንጥቀመሉ ጥራሕ እዩ ዘለና ገለ ዝብል ሕቶ ስትጋብ ሕጂ እቲ ናይ ትምህርቲ ርድኢትና ንትምህርቲ ብከመይ ንርእዮ ምስኡ ዝተሓሓዝ ኮይኑ ይስማዓኒ ማለት እዩ ጎዝታዊ ናብቲ ናይ ኣፊርሜሽን ሕቶ መን ኮንፊርሜሽን ዝህበና መን ኣፍርም ዝገብሮ እቲ ፍልጠት ኣለና ንብሎ ዝብል ሕቶ ምናልባት ምስ እውን ትተሓሓዝ ኮይና ትስማዓኒ እስኪ ግዜ እውን እንዳወሰድና ኢና ዘለና መስለኒ ብዙሕ ሕቶታት እውን ስለ ዘለና ካብዚ
ድሮ እውን ተናኺፍኩም ኣለኩም ብዝተፈላለየ መልክዕታት ናይቲ ዝሓሰብ ዕላልናትና ማለት እዩ። ምትእትታው ናይ ምስዮናውን መግዛእታውን ትምህርቲ ኣብ ኤርትራ ነቲ ዝነበረ መበቀላዊ ስርዓተ ትምህርቲ፣ መበቀላዊ ኣተኣላልሻ ፍልጠት፣ መበቀላዊ ኣጠቃቅማ ፍልጠት፣ መበቀላዊ ኣተዓቃቅባ ፍልጠት ኣብ ኤርትራ እቲ ኢንዲጂነስ ኖውለጅ ሲስተምስ ወይ ከዓ ኤፒስተም ዝብልዎ ስርዓተ ፍልጠት ማለት እዩ ብከመይ ፀሊይዎ? መጀመርያ እቲ ምስዮናዊ ትምህርቲ ኣብ ኤርትራ እዩ ብሃይማኖታዊ መልክዑ ክኸውን ይኽእል፣ ብካልእ እቲ ምስዮናዊ ምንቅስቃሳት ክኸውን ይኽእል። ንስ ኣብ ኤርትራ ዝኣተወ ድሕሪኡ ምስኡ ዝመፀ ኣብኡ ተወሪቡ ኣብኡ ተመኽሉ ዝመፀ ከዓ መግዛእታዊ ትምህርቲ ማለት እዩ ፎርማል ዝኾነ ወግዓዊ ዝኾነ መግዛእታዊ ትምህርቲ ከዓ ተኣታት እዩ ኣብ ኣፍሪቃ ብሓፈሻ ኣብ ኤርትራ ሕጂ ነዚ ፅቡቅ ጌርና ፅቡቅ ጌርኩም ዝገለፅኩምዎ ኣብ ኤርትራ ዝነበረ ዝተፈላለየ ዓይነት ትምህርቲ እዚ ምትእትታው ናይ መግዛእታውን ምስዮናውን ትምህርቲ ብከመይ ፀሊይዎ? እንታይ ኣሉታዊ ጎኒታት ነይርዎ? እንታይ ኣወንታዊ ጎኒታት ከነይርዎ እንድሕር ነይርዎ ኮይኑ? ሳሚ ባእካ ክጅመር። ተስፌ ምናልባሽ ቅድሚ ናብታ ናይ ምስዮናዊ ትምህርቲ ምዝራበይ ቅድሚ እዚ ናይ ምስዮናዊ ትምህርቲ ናብ ኤርትራ ከ ትምህርቲ ነይሩ ድዩ ዝብል ሕቶ ብዙሕ ግዜ መፅ እዩ። ምክንያቱ ጥልያን ብዙሕ ኣምፅኦም እዮም ኣብ ኤርትራ እዚምፅኦም ስለንብል ቅድሚ ጥልያን ምምፅኦም ወይ ቅድሚ እዚ ናይ ምስዮናዊ ትምህርቲ ምምፅኡ ኣብ ኤርትራ ዝኾነ ነገር ዝነበረ ዘይመስሎም ብዙሓት ሰባት ኣለው እሞ ብኣኣ ክንጀምር መስለኒ ድሓር ከዓ መንገሻ ሕፅር ኣብለለይ ኣብ ኤርትራ ብዙሕ እቲ ሃገር እትኣሰኒ ወላ ኤርትራ ይትበሃል ጥልያን ስለዝሰመይዋ ዳኣ እምበር እቲ ህዝቢ ናቱ ዝኾነ ምዕባለ ናቱ ዝኾነ ፍልጠት ናቱ ዝኾነ ማሕበራዊ ክብርን ማሕበራዊ ሂወትን ዝነበሮ ህዝቢ ማለት እዩ ኩሉ እቲ ኣብቲ ሕጂ ኤርትራ ትበሃል ዘላ ሃገር። ስለዚ እቲ ትምህርቲ እቲ ባህላዊ ፍልጠት ወይ እቲ ኢንዲጂነስ ኖውለጅ እንብሎ ነቲ ናይቲ ህዝቢ ክብሪ፣ ናይቲ ህዝቢ መገዲ፣ ናይቲ ህዝቢ ስልጣነ፣ ናይቲ ህዝቢ ባህሊ፣ ናይቲ ህዝቢ ታሪክን ክብርን ቋንቋን ካብ ወለዶ ናብ ወለዶ እንዳመሃረ ኣፅኒሑ ማለት እዩ። ምናልባሽ እቲ ቅድሚኡ ዝነበረ ምዕባለታት ናይ ኣቢሊስ ዶ ናይ ኣክሱም ዶ ካልእ ድበሃሉ ምዕባለታት ንፈልጦም ኢና መዓለ ክንደይ ምዕቡልን መዓለ ክንደይ ላዕሊ ዝበፅሐ ከባቢ ምንባሩ ዘጅ ሎሚ ኤርትራ ትርከቦ ማለት እዩ። ሕጂ እዚ ዝነበረ ፍልጠት፣ እዚ ዝነበረ ክብሪ፣ እዚ ዝነበረ ናይ ገዛ ርእሱ ትምህርታዊ ምምትሕልላፍ ብመልክዕ ናይ ሃይማኖታዊ ድዩ ኣብ ቤተክርስትያን ኬትካ ዝመሃር ድዩ ብመልክዕ ማሕበራዊ ድዩ ብመልክዕ ከምዚ መንገሻ ክብሎ ዝፀንሐ ኣብ ገዛና ብወለድናን ብዓባይና ብሓጎና ብኩሎም ናትና ፋሚሊ ወይ ስድራ ቤት ዝወሃበልና ድሓር እዚ ምስዮናዊ ትምህርቲ ምስ መፀ እንታይ ለውጢ ምፅ እዩ እንታይ ፅቡቅ እንታይ ሕማቅ ምፅ ኢልካ ምርኣይ ሽዑ ኣገዳሲ መስለኒ። በቲ ኣወንታዊ ነገር ንድሕራ ምፅአ ምናልባሽ እዚ ሕጂ ንዛረበሉ ዘለና ፎርማል ዝበሃል ትምህርቲ ወይ ከዓ እቲ ስሩዕ ዝበሃል ትምህርቲ ካብ ምዕራባውያን ዝመፀልና እቲ ሓደ ፅቡቅ ኣምፅኡ ንብሎ እስዩ ኣብ ክንዲ ብሓላፍ ዘላፍቲ ሰብ ዝመሃር ሓደ ምእክል ዝበለ ድሓን ዝኾነ ትምህርቲ እቲ ዘመናዊ ዝበሃል ወይ እቲ ምዕራባዊ ሳይነስ ዝበሃል ትምህርቲ ኣምፅኡ ማለት እዩ ናብቲ ናትና ዝነበረና ትምህርቲ ሓደ ሓደ ትረቦ ዝሓልፍ ዝነበረ ወይ ዝተርፍ ዝነበረ ፍልጠት ኣብኡ ቁርብ ኣማዕራሪ ክኸውን ይኽእል እዩ። ምክንያቱ መብዛሕትኡ ናይ ምዕራባዊ ዓለም ትድሓረይ ዝመፀ ኣብ ሳይንስ ዝተመርኮሰ ስለዝኾነ ማለት እዩ። ግን ከዓ እንታይ ዝበኣሰ ድኣ ምፅኡ እንድሕር ኢልና እቲ ዝበኣሰ ዘምፅኦ ሓደ እዚ ከምዚ ዓይነት ትምህርቲ መግዛእታዊ ዘጣጥሕ ዝነበረ ትምህርቲ እዩ ማለት እዩ። ንዓና ነቲ ናብቲ ዝነበረ ሕብረተሰብ ንክጠቅም ንክምዕብል ንፅቡቅ ነገር ዝዓለመ ይኮኖም ብብዝሒ እንድሕር ርኢካዮ ወለዳ ብመልክዕ ሃይማኖታውያን ምስዮናውያን ምፃእ እምበር ሓደ ናይ መግዛእቲ መስፋሕፍሒ ሓደ ቅድሚ ባይታ ዘቕምጥ ዝነበረ ስርዓት እዩ ማለት እዩ ንባዕሉ። ስለዚ እቲ ዝኸፍአ ዝዓበየ ነገር ዘምፅኦ እንድሕር ነይሩ ኣተሓሳስባ እቲ ሜንታሊቲ ናይ ሰባት ከምዚ መንገሻ ክብሎ ዝፀንሐ ንዕኡ ፀሊይዎ እቲ ተሓሳስባ እንዳተፀልወ ሓደ ንእሽተይ ምዕራባዊ ዝኮነ ሕብረተሰብ ፈጢሩ ማለት እዩ ወይ ኢሊት እንብሎ ንዕኡ ፈጢሩ ማለት እዩ። እዚ ሕጂ መንገሻ ከዋጃ ዝብሎ ዘሎስ ሽዑ እዮም እቶም ከዋጃታት ዓይነት መፂምና ማለት እዩ። እሶም ከዓ ኣካል ናይቲ መግዛእቲ ኮይኖም እቲ መግዛእቲ ዝበሃል በዓል እውን መፂ ማለት እዩ። ምዝ መግዛእቲ እንታይ እዮም ገይሮም እንታይ እዮም ኣጣጢሖም እዚ ትምህርቲ እዚ እንታይ ሒዙ መፅኡ እንድሕር ኢልና ነቲ ናትና ዝነበረ ኣቐዲሞ ዝጠቀስኮ ዓዳዊ ትምህርቲ ወይ እቲ ባህላዊ ትምህርቲ ዝበሃል ኣብ ታሪክ ኣብ ቋንቋ
ኣብ ባህሊ ዝተመርኮሰ ነዛ ዓይነት ኣውፅሞ ምክንያቱ ሓደ ዕብለላ ወይ ተሄጀመን ንብሎ ንዑ ክገብሩ ስለ ዝነበሮም ነዚ በቲ ናይ ምዕራባዊ ዓይነት ትምህርቲ እዮም ተኪዖሞ። ስለዚ ነቲ ኤርትራዊ ብዛዕባ ኤርትራ ንብሉ ስለ ዘለና ሕጂ ወይቲ ዳሓረ ኤርትራዊ ዝኮነ ሕብረተሰብ ባህሉ ወሲዶምሉ ተሓሳስቡ ወሲዶምሉ ዳርጋ ናይቲ ምዕራባዊ ቅዲ ሒዝካስ ኣብዚ እዋን እዚ እዚ ኣዝማሪኖ ዶ ገለዶ ዝበሃል ዘሎ ኣብ ከምኡ ዓይነት ቅዲ ኣምፅኦምና ክሳብ ሕጂ እዚ ሱፐሪዮሪቲ ኮምፕሌክስ ወይ ኢንፈሪዮሪቲ ኮምፕሌክስ ዝወስደና ዘሎ ሓንሳብ ኣንሕና ማዕረ ፀዓዱና ኣፍሪቃ ዳ እንታይ ኣለዎም እዚኦም ከንፈራቶ እዚኦም ጠጣራት እንብሎም ዘለና ኣብዚ ዓይነት ኣተሓሳስባ ኣምፅኦምልና ማለት እዩ። ኣብ ገለ እዋን ከዓኒ ፃዕዳ ፃዕዳ ንብሎ ጥልያን ንፋክት ንዓና ፃዕዳ ኩሉ ጥልያን እዩ ነይሩ እዋን ክሳብ ቀረባ እዋን ፃዕዳ ዝበሃል ልዕልና ኣተሓሳስባ ልዕልና ፍልጠት ልዕልና ክእለት ከም ዘለዎ ርኢና ክሳብ ሕጂ ብኡ ንሓስብ ኣለና። ኣብዛ ዓንቲ ወይ ናይ ቅድድም ብሽክሌታ ኣምፂኢካ ነርካ ኣንሕናስ ነቲ ፃዕዳስ ማዕሪኡ ኮይና ስዒርናዮ ተባሂሉ ክንደይኮ ይበሃል ኣለዎ ማለት እዩ። እጂ እዚ ዓይነት ኣተሓሳስባ ኣምፂኢና ክብል ክእል ብሓፈሻ This is very interesting. Tumali bizaaba hanti sahifti sahifas haji chikane ilakh galus kolukhus ni Hitler amse yo. Hitler zgoboro galele. Adiyom lo makhniatu kominata mahirna nehna. Gin daharaim sirakhus hada ari minni si nugus Leonard nai Belgium si zgoboro tfelto. La'li 36 million ደቂ ኣፍሪቃ ኣብ ማእከላይ ኣፍሪቃ ቀቲሉ ሕጂ ኣነ ኣፍሪቃዊ የ ግዳያት ናይ ንጉስ ሌኖናርድ ኣፍሪቃውያን እዮም ከማይ ኣብ ርእሰይ ሲ ጥር ኢሉ ኣይመፀንን እቲ ጅራኣዮ እቲ ኦሬንቴሽን ከመይ ድስ ኦሬንት ኮይና ኣለና ማለት እዩ። ንምንታይ ንዓይ ቅድምሲ ትጭካነ ኣብ ልዕሊ ኣፍሪቃውያን ብንጉስ ሌኖናርድ ዝተገብረ ዘይመፀኒ ሕጂ ምስዮናውያን ወይ ካልኦት ክመፁ ከለዉ ኣብዚያ ናይ ጉስታቭ ኣረን መፅሓፍ የንብቦ ነይረ ብቀዳማይ ንኣብነት እቲ ናይ ቴዎሎጂ ወይ ድማ እቲ ናይ ሉጦርግያ ንብሎ ኣብ መንጎ ቢዘንን መነኮሳት ወይ ሊቃውንቲ ናይ ቢዘንን ኣብ መንጎቶም ምስዮናውያን ዝነበረ ኣብ ፀዓ ዘጋ ዝነበረ ክትዕ ዝነበረ ቆይቂ መውዳእታ ይብሉ እቲ ሕዱር ክርስትናን እቲ ድመፅእ ዝነበረንሲ ክጋጮ ከሉ ዳሕራ ይመፅእ እቲኦም ነቲ ናይቶም ምስዮናውያን ተቀበሉ ንምሕላብ ገፆም ክኸዱ ንገለ ብኡ ገይሮም ንኦም ኩሉ ገፆም ክኸዱ ሰሎም ክስራ ብዚ ክህዶ ይኮንኩም ግን እቲ ህዝቢ እንታይ ኢሉ ንሕና ናይ ባዕልና ቨርዥን ወይ ከዓ ገፅ ናይ ክርስትና ናይ ስርዓተ መለኮት ኣለና መወደሲ ኣለና መዘመሪ ኣለና። ንኣብነት ክነግረኩም ዘመናዊ ሙዚቃ እዚ ንስራሓት ናይ ቅዱስ ያረት ኣኽብሮት ከይሃብካ ኣብ ምድሪ ሓበሻ ኣነ ድራፋ የገለ ክትብል ኣይትክእል ኣፅዒዕካ ምን ዝውዳእ ኣይኮነን እቲኡ ዘሎ ስጥመት ኮምፖዚሽን ናይ ሙዚቃ ማለት እዩ። ሕጂ ሙዚቃ ኮምፖዚሽን ንርኢ ኣለና ኣብ ዓለም ስነፍልጠታዊ መንገዲ ዘመናዊ መንገዲ እዚ ሰብዚ ግን ባ ቅድሚ ኣማኣይት ዓመታት ናይ ሙዚቃ ከመይ ጌርካ ኮምፖዝ ትገብር ከመይ ጌርካ ዜማን ህርመትን ረምታን ትሕሉ እዚ ኩሉ ሕጂ ንጥቀመሉ ዘለና እጂ እንታይ እያ ዝብል ኣነ ከምዛ ሳምሶን ዝበላ ቅድሚ ጤልያን ምምፅኦም ንሕና ኢንጂነር ኢናትና ነርና ምዕቡል ድያ ይምዕቡልን ካልሑቶ እዩ ውድሞ ነርና ኣጉዶ ነርና መሕረሲ ነርና ገንካ ክሳብ ሕጂ ብድጉሪ ማሕረሻ ንሓርስ ኣለና ኣብታ ህድሞ ኢና ንድቅስ ዘለና ባይዘወይ ዓድና 98 ሚእታዎች ናይ ሓረሳይ ናይ ገባራይ ዓድያ ኣብ ኢና ዘለና ተሓመድ ዘመናዊ ትምህርትን ውፅኢቱን መዓት ምርቋት መዓት ከደራይ ዝሕብሮም ከዋጃታት ፈጢሩ ግን ኣብ መንብሮ ናይ ዓድና ዘምፃንያ ለውጢ የለን ከምታ ተስፋ ኣለም ዓንተ ወይ ዝበላ ላይሰንስ ንክንረክብ ብቸንሳ ክውሃበና በቶም ሰብ ግዜ ዝመስረትዎ ትካላት ነብል ኣነ ግን ኣብዚኣ ከስምረላ ዝደሊ ኣብቲ ቴክኒካዊ ክእለታዊ ታዓንቲ ወይ ህያብ ደምፃ ስኪልስ ትብል ምጥባሕ ልቢ ምብራር ነፋሪት ምንስፋፍ መርከብ ካልእ ካልእ እዚ ቴክኒክ ተዕሊም ኣብዚ ንተዓለም ኣብኡ ዘረባ የለ እዚ ዩኒቨርሳል ኣድማሳዊ ኣብ ስኖ ልቦና ግን ይብላ ኣሉ ከዓ ብጣዕሚ ሃስያ ወሪድናዩ ኣፍሪቃውያን ምሁራት ሕጂ ሪኣክት ገብሩ ኣሎ በዓል ዋትያንጎ ኮሎናይዚን ኣፍሪካን ፐርሰን እቲ ኣእምሮ ከይሓፀብካዮ ንትኡ ዘሎ ብዓሚቕ መንገዲ ኣብ ርእስና ዝወረደ ማህሰይቲ ንኡ ከይውፃእካ ንሕና ክንብል ኣይንኽእል ኢና ከም ፋርሳውያን ከም ሩስያውያን ከም ቻይናውያን ክንከውን ኣይንኽእል ኢና ናትና መለሳ ሒዝና ንዓለም ክንመፃ ኣይንኽእልን እዮ ተርዲምሎ እንግሊሽ ምዝራብ ከም መርኣያ ናይ ልቅነት ኮይኑ
እንግሊዝ ቋንቋ ይ ፕሮፌሰር ኮሆነ ካሊ ካሊ ቻይና እንደ ተማርካ ጃፓን እንደ ተማርካ ጸገም አይሆነ ተርጓማ ያለው ገደለ ኤቭሪቲንግ አለው ለምን ሐጂ እዝገለገለ ጻዓዱ ወይ አውሮፓያን ከዕሉሎም ከለኹ ክርስትና ክንብል ሚስዮናውያን ከምዝገይሮም ከምዝገይሮም ቅድሜ ኹምሲ ኣብ ምድሪ ሓበሻ ክርስትና ነይሩ እስልምና ነይሩ ድሃይ ወንጌል ከይበፅሓኩም ድሃይ ቁርኣን ከይበፅሓኩም ሲ ኣብ ዓድና ነይሩ ዊ ሃብ ኣር ኦውን ታሽ ናይ ባዕልና ናይ ክርስትና ገፅ ፈይስ ኣለና ትፈልጡ ዶ ይገርሞም ኖ ከምዚ ንሕና ከ ላቲን ናይ ንፅሕፍ ና ዓረቡ ናይ ንፅሕፍ ና ናትና ፊደላት ከ ኣለና ሕጂ እንታይ ይብላ ኣለኩ ኣነ ፊደላትና ዜማታትና ቅጫታትና ኣልባሳትና ስነምራዊ ኣቋውማና ምህንድስናና ኣማቃርሓ ፀጋታትና ሲ 150 ዓመት ጠጠው ኢሉ ነቲኣ ክንቀድሓልና ቀዲሕካ ከዓ ኣብቲ ብፃሕ ከምዘየላ ርኢና ሕጂ ዳግመ ግምት ንግበረሉ ፃውዒትና ንገብር ዘለና ንዝኾነ ይኹን ነገር ንነቅፍ የለና ንዝኾነ ይኹን ሓይሊ ንኣብነት ፋሎዊን ትብል ኣምር ኣላ ኣብ ኣግሪካልቸር ኣብ ሕርሻ ፋሎዊን ሓደ ግራት ተሓርሶ ሞ 6 ዓመት ምስ በፃሕ ከዓ ጠጠው ትብል ከረምቲ ምሉእ ዕረፍቲ ትህባ ተደኩዓት ሓርሳት ተላማልማ ማይ ክሰቲ ትኸርብ ሽዑብ ተቐውዒ ዓተርቲ ዘርአ ንምንታይ ዓተርቲ ዘርአ ኣለካ ፀብሒ ንምርካብ ጥራሕ ኣይኮነ ናይትሬትስ ነቲ መሬት ንምህብታ ሌጉምስ እዮም ጥረምረ መሬት ናይትሬትስ ሒቦም የለምልሞ እዮም ነቲ መሬት እዚኣ ሓረስቶት ዓድና እፈልጥ እዮም ኣብ ሓመልማሉ ሕርሻ ተመሪቀ ደገሌልካ ክትነግሮም ኣይትኽእል ደይ ኖው ኢ ኣብኣ ኮንካ ካልእ ማዕዱ ኣብ ብሌንን ኣብ ከባቢ ዓንሰባን ምምንዳል ዝበሃላ መንደሎት ምምንዳል ማለት ሪችዋል እዩ ትምህርቲ እዩ ሕጂ ምምንዳል እንታይ ማለት እዩ ዓቕሚ ኣዳም ምስ በፃሕካ ምስቶም መሳትካ ደቂ ዓድካ ካብ ገዛካ ትወፅእ ንወርሒ ክልተ ወርሒ ዑደት ትገብር ብሓደ እንዳኸድካ እንዳዘርካ ኣብ ኣዝማትካ ዘለዎ ዓድታት እንዳኸድካ መንገዲ እንስሳ ቀቲልካ እንዳተደረድካ ኣካላዊ ብቓዓትካ እንዳረእኻ ትብዓትካ እንዳረእኻ ኮንፍሊክት ግጭት ኣብ መንጎካ እንተተፈጢሩ እንዳፈታሕካ ኣብ መንጎ ኣርሓ ሒዞም ምለሱ ካብ መንጎ ኩሎም መራሓ ሒዞም ምለሱ ሓደ ነዚአን የማልአን ኣርሓ ናይ ሓሳብ ናይ ጉልበት ናይ ገለ ናይ ሕብረት ምምንዳል ዶክተር ህያብ ክትምህረሉ ኣለካ ንፃዕሩ ፔፐር ክትፅሕፈሉ ኣለካ ምምንዳል እንታይ ማለት እዩ ከምቲ ደቡብ ኣፍሪካውያን እቡንቱ እንታይ ማለት እዩ ንዓለም ዝመሃርዎ ዘበርከትዎ ኣምር ዶክተር ህያብ ሓላፍነት ኣለካ ምምንዳል እንታይ ማለት እዩ ከም ሪችዋል ኮንትሪቢት ትገብር ኣብ ትግራይ ራብዓት ዝበሃል ኣሎ ራብዓት ሰሚዒኩም ትኾኑ መንእሰያት ናይ ትግራይ ወፂኦም ካብ ዓዲ ከይዶም ከም ብቕዓት ድሕሪ ደጊም ዓቕሚ ኣዳም በፂሑ ዝብልሉ ተዕሊም ዝወስድሉ ኣገባብ ኣሎ ሕጂ እቲ ናይ ምስናን ትምህርቲ እንታይ ገርና ኣብ መወዳእታ ካብ ናትና ኣጥፊኡ ነቲ ናትና ጠጠው ኣቢሉ ፈቲና ክንመስል ኤውሮጳውያን ክንመስል ዓረብ ክንመስል ፈቲና ወላ ሓንቲ ክሳብ ሕጂ ብድግሩ ንሓርስ ኣለና ክሳብ ሕዚ እንዳዓለቦይ ህድሞ እዩ ነተን መበገስ ናይ ሓሳባት ምደና ኣብ ዓድና ዘለዎ ኣድባራት ከዓ እዚአን ናይ ድሑራት እዚአን ናይ ገለ እንታይዶ ከምኡ ድዩ ሙስ ዘለና መበገሲ ዌስት ሚኒስተር ዩኒቨርሲቲ እኳ ገዳሚ እዩ ነይሩ ሕጂ ግን ናይ ምርምር ቦታ እዩ ሕጂ ናይ ኣጋጣሚ ነገር ኩላትኩም ደቂ ከባቢ ከረን ስለዝኮንኩም ፃዕዳ እምባ ብከምዚ ዓይነት ጠሚትኩሞ ትፈልጡ ገዳም ፃዕዳ እምባ ህያብ ብዛዕባ እዚ ሓሲብካ ትፈልጥ ኣብኡ ገለ ምስጢር ኣሎ ኢልካ ትፈልጥ ዶ ብዙሕ ወረቃቱ ክነምፅእ ንፍትን ኢና ንደስፋለምን ሕተታት ውን ኣለና ክንመፅእ ኢና ብዛዕባ እዚታትግዚ ኣነ ኣብ መወዳእታ ምስ ምስፌናውያን መሳለጢ መፂእና ይልክዕ ህንፃታት መፂእና ስሚንቶ መፂእና ሕብሪ መፂእና ፒሮ መፂእና ወረቀት መፂእና ነቲ ብራና ገዲፍናዮ ደርቢናዮ መሳለጢ መፂእና ኣብታ መሳለጢ እእትዮም ግን ፒሮን ወረቀት ህንፃ ይኮኑ ሂቦምና ናይ ሚሽነሪስ ናይ ሲቪሊዜሽን ኢና ሲቪሊዜሽን ማለት ንሕና ኢና ንዓና መሰሉ ኢሎምና ከደራይ ዝሕብሮም ኣሕዋትና ኮኑ ኢሎምና ዝሓለፈ 150 ዓመታት ከዓ ስርዓተ ትምህርትና ስርዓተ እምነትና ኩሉ ብከምኡ ከይዱ ኣይስብቆይ ገዓት
ኣይጓል ኣይ መርዓት ኮይና ኣብ መንጎ መንጎ ጠጠው ኢልና ዝብል እምነት ኣለና። It might be a bit powerful, the statement that I'm making, and that's how I feel. ብቋንቋ እንግሊሽ ዓይነ ሓውስ እንዳበልና ከለና ከም ኣካል ናይቲ ነፀብራቅ ናይ ሎም ዕላትና እናኸውን ከሎ ከዓ ኣነ ክሕዘኩም እዩ ሕጂ ማለት እዩ። እቲ መነቐፌታ ብኣየ ዝጀምር ባይዘወይ ምክንያቱ ንኩሉ ግዜ ሕጂ እውን ባይዘወይ ይብላ ከምኡ ስለ ንገብር ማለት እዩ። ክኸውን ኣለዎ እዚ ተስፋ ኣለም ስለ ዘለካ ከምኡ ምግዳያት ምኳና ለቲ ቲ ቤ ፕሩፍ ዎ እንተኮይና ብእንግሊሽ መልቆኒ ኣሎ ከይተረዳእ ንኳ ዝመልቕ ዘሎ ዘለዓልኩም ብዙሕ ሓገደ ስነጥብታት ኣልዒልኩም ኣለኹ ማለት እዩ። ሓደ ከም መጀመርያ ዝሰራእየ እቲ ምትእትታው ምስናውን መግዛእታውን ትምህርቲ ሓደሓደ ግዜ ሞራል ጃስቲፊኬሽን ክንህቦ ንፍትን ኢና ትዕዝብትና ንድሕሪምናብነ ብዛዕባ ዓዲ እንግሊዝ ክንዛረብ ኮልናስ ትምህርቲ ኣብ ኤርትራ እትዮም ካብቲ ዝገበሩ ኣወንታዊ መግዛእታዊ ሓድጊ ናይ ዓዲ እንግሊዝ ትምህርቲ ምስፋሕ ዕድል ትምህርቲ ምስፋሕ ካብቲ ጥልያን ገይርዎ ዝነበረ ስጋብ መባእታት ጥራሕ ዝኸይ ዝነበረ ስጋብ ሃይ ስኩል እንደናይ መምሃራን ቁሩብ ክሳብ ምግባር ሲ ኣስፊሖሞ ዝብል ሓደ ኣውንታዊ ስእሊ ይወሃቦም እዩ ማለት እዩ። ግን ከምዚ ሳሚ ፅቡቅ ገይሩ ዝገለፀ ከዓ እቲ ቀንዲ ዕላማ ናይ ከምዚ ዓይነት ትምህርታዊ ዕድላት ናይ ምስፋሕ ሲ ኣካል ናይቲ መግዛእታዊ እስትራቴጂ ከምዝነበረ ነቲ መግዛእታዊ ምዝመዛ ፋሲሊቴት ንኽካዋውኑ ዝጥቀምሉ ዝነበሩ ናይ ትምህርቲ እስትራቴጂ ከምዝነበረ ርጉፅ ነገር እዩ ማለት እዩ። ካልኦት ኣገዳሲ ነገር እንታይ ከዓ ከም ዝዓዘብኩ ካ ዝበልኩሞ ዋላ ንዕልልና እውን ንሕና ኩሉ ግዜ እቲ ምትእትታው ምስናውን መግዛእታውን ትምህርቲ ብዘይካ ነቲ ኣብ ገለገለ ክፋሉ ናይቲ ዝነበረ ስርዓተ ፍልጠት ናትና ቁርብ ፅሑፋዊ መልክዕ ከም ዝኸውን ኣብ ምግባር ኣብ ኣወንታዊ ተራ ተፃዊ ትኸውን ስታንዳርዳይዝ ኣብ ምግባሮ እቲ ግራመር ድዩ እቲ ስዋስው ድዩ እቲ ፅሑፋዊ መልክዕ ናይቲ ዘለና መበቀላዊ ፍልጠት ቁርብ ብፅሑፋዊ መልክዑ ዶክመንትት ከም ዝኸውን ኣብ ምግባር ገለ ተራ ተፃዊት ክኸውን ክእል እዩ። እዚ ግን እቲ ናይ ብራናታት እ ኣብ ዝተፈላለየ ሃይማኖታዊ ገዳማት በቲ ናይ ክርስትና እንታሽሙ ንርኢና ዘሎ ብራናዊ ፍልጠት ቅድሚ መግዛእቲ ዝነበረ ቅድሚ ምስናዊ ትምህርታዊ ምትእትታዊ ዝነበረ ሓደ ሃብታም ዝኾነ ኣብ ብራናታት ዝተዓቀበ ኣብ ምስናዊ ኣብ ሃይማኖታዊ ትካላት ዝተዓቀበ ኣዝዩ ኣገዳሲ ሃብታም ዝኾነ ፍልጠት እውን ኣሎ ማለት እዩ እ እቲ ምትእትታዊ ፅሑፋዊ ስርዓተ ፍልጠት ነቲ ዝነበረ እዚ ኣፋዊ ፍልጠት ኣፋዊ ስርዓተ ፍልጠት እዚ ፊሎዞፎ ፍልስፍና ኦራሊቲ ፍልስፍና ናይ እዚ ናይ ኣፋዊ ስርዓተ ፍልጠት ዝብል ኣምር እዚ ኢትዮጵያዊ መበል 17 18 ክፍለ ዘመን ዝነበረ ሓደ ፍሉጥ ኢትዮጵያዊ ፍላስፋ ኣሎ ማለት እዩ። በዚ ናይ ሎሚ ኢትዮጵያ ዝበሃል ኣወል ኣብቲ ረጅን እዩ ነሩ ኣብቲ ናይ ኣክሱማየት ግዜ ድሕሪ ኣክሱማየት ግዜ ኣፍኮርስ ግን ኣብዚ ናይ ሎሚ ኢትዮጵያ ዝበሃል ዘሎ ዓዲ ዝነበረ ሓደ ፍሉጥ ፍላስፋ ራሽናሊቲ ኦፍ ሂማን ሃርት ዝብል እቲ ርትዓውነት ናይ ልቢ ናይ ወዲ ሰብ ዝብል ሓደ ኣገዳሲ ፅሑፍ ዝፅሓፈ ሓደ ፍላስፋ ኣሎ ማለት ሕጂ እንታይ ዝብል ኦራሊቲ እዚ ኣፈ ታሪክነት ሓደ ኣገዳሲ ዝኾነ ስርዓተ ፍልጠት እዩ ነብሱ ዝኽኣለ ስርዓተ ፍልጠት እዩ ከምዚ ክትብልዎ ፅናሕኩም ማለት እዩ። እቲ ፍልጠት ካብ ወለዶ ናብ ወለዶ ብኸመይ መሓላለፍ ብፅሑፍ ብኣርካይቫል ዶክመንትስ ብዶክመንትስ ገለ ጥራሕ ዘይኮነስ ካብ ኣፍ ናብ ኣፍ ብመልክዕ ሃይማኖታዊ ኣገባብ ክኸውን ይኽእል ብመልክዕ ታሪክ ምንጋር ክኸውን ይኽእል ሓደ ኣገዳሲ ዝኾነ ስርዓተ ፍልጠት እዩ እዚ ነዚ ኣስይዎ ማለት ነዚ እዩ ኣንደርማይን ጌይርዎ እቲ ምትእትታዊ መግዛእታዊ ትምህርቲ ኣብ ዓድና ክንሪኦ ከለና ፍሉጥ ዝኾነ ብሓንሳብ ምሕዛን ብሓንሳብ ምሕጓስ ሓዘን ከጋጥም ከሎ ብሓንሳብ ተኣኪብካ ንነፍስካ እንዳተፀናናዕካ ፍልጠት ከዓ ካብ ወለዶ ናብ ወለዶ ካብ ዓበይቲ ናብ ናኣሹ ዝሰጋገረሉ ታሪክ እንዳተነጋገርካ እንዳተሰጋሰፀተግሳጥ እንዳሃብካ ሞራላዊ ትምህርቲ እንዳሃብካ ሓደ ኣገዳሲ ዝኾነ ናይ ኮሚኒቲ ፍልጠት ካብ ሓደ ሕብረተሰብ ናብ ሓደ ሕብረተሰብ ካብ ወለዶ ናይ ወለዶ ናይ ሓደ ሕብረተሰብ ዝሰጋገረሉ ሓደ ኣገዳሲ ዝኾነ ኣብቲ ናትና ኮሚኒቲ ኣብ ናትና ሕብረተሰብ ዝነበረ ፍልጠት ኣሎ ማለት ሕጂ ምግርጫዊ ኢና ንርኢ ዘለና ማለት እዩ። እቲ ምስናዊ ትምህርቲ ፎርማል ዝበሃል ወግዓዊ ዝበሃል ምስናውን መግዛእታዊ ትምህርቲ ምስተኣታተወ ጀስ ነቲ ትብሎ ዘለኹም ጥራሕ ገለገለ ትዕዝብታ ስለዝነበረት ንዑ ሃይላይት ክገብር እስኪ ምናልባት እዚኣ እያ ብተወሳኪቶ ንድሕር ዘይብልካ ከም መወዳእታ ናይታ ቀዳማይ ክፋል ናይ ዝዕላልና ክንገብራ ሞ ናብ ንካልኣይ ክፋል ኮነልና ዝሓዝነን ከዓ ገለ ተመሳሳለ ሕቶታት ኣለዋ ምናልባት ገለ ንሻይ ዝኸውን ቁርብ ሕፅር ዝበለ ግዜ እውን ከድልየኩም ኣለኸውን
قدامها يكفال نعلالنا قلنا بزيها كنودي إنا إياب نبها يقني لنا أبزي مودا حشان هذا سؤال كن زبالك قن كن الله سين أقل إذن أثبتات زل على الكومو مالتي كم زاو تسؤال كن الله سين حتو أرالي تزبال نتايو تريتشوال تزبال نتايو كم تسؤال كن الله سين حبز عواز سحفوناتنا في الفلاسفاتات نقدر من اللونا مالت بعد زرعي أقوب كم تسؤال كن الله سين حيوال داحي وتبال اللو كالو كم زحف زنا برا مالتي تتمرتز وقع وترعي كون تمرت بورال ون محالف نيروتو تم ويسترن قليم أبقلي تحفاسي زرايا قبسي قد ما بعل ديسكارت زبال قد ما بعل أب ويسترن تقند في الأسواتات إنلان فلطوم سبات قد ما يمكن بزعبة ريزن تبال ويبزعبة أمر ريزن بمنتاج كنو لن خلبة قرينة السنو يا يا نزو على بعل سمعين جميرو ما زبال حينة كتعلو مالتي أب قلع أرتكل زي صحابة اللي حجو مالتي قد ما لسان خلينا أبزمو دحم يحشنا مبالكو تسفع لهم قدامي Yeah, I think we're hunting now with the Mangisha Alanira just like Kurb highlight to Gabra Subhalakir that I think to Hassaf Hajina and I'm not high monotone line. High monotone up to Nat Nazoba, Asa Tatu, Bahamid Atatu, Butomo Corona, Kalot, Nai, Abtat Magzat, Never Hagarat, High Monotone Magzatawi, High Monotone Magzat and Bahamid that was Asabe as Fahti Isabel, Nopsis Abbey Mazatulo, up to Nathan Hakur Fleezable and Nagar Kulhali. هاي ما نسبخه مي أبتناتنا زوبات أبتناتنا زوبات أتاتي بزوج الحطو مالت هجى. أوروبا عن نهاي ما نتنتهي مجرم له كمسارح ناي مجزأت يوم تتكي مملو. أبز عدون قل بس ناي مس ممسا ناي أبرهات تي إن إنلايتمنت تسبح الجزء مس كم مس متتتاو أبرهات كم رتعونت ساينس نترى نهاي ما نت كابت بوليتيكان كابت هاجرن هاجر عونت بمفلاي. درجة تي idea of religiosity في حيمانة تونت درجة بزح واقع خمسة هلوين غير ما أب أوروبا مالتي of course ترى لو واحد جي كنبي خلنا عايز أوت إن ترى من المبالغ يكون جن بوحدو أبتو مع التو هيوت ناي ود السب إنت عينة ترى عايز أوت كم زخ إل درجة تحط كم زخون غير ما تكرسنا مالتي أب نحن نسقى في جي ترى لو جي من البتي حيمانة تن مش هاي كم حيمانة ممسوء محبراوي سرعات نحدا حبرة سمنا يتحبرة سمنا ذكاد اللزنة برد حرقن مسهيمة نتبون زدت حا حزي أبت إبدا يبتم على دوه وتنا أجد داس تراز سعو زنة برد بس مهيمة نتبون زمس حجي فلا لينا خن رؤي نقل نخون كوني سمعنا من هات حر حرق زي هيمة نت كنا لعل كلنا هيمة نت رت عونة تكريتيكال زخونة حياة سعو زخونة حتى تزخونة تقطخ زخونة حتى تات نايم العلن دوغمان أجد داس حتى تات اللي عليه مسهيمة نت حجي حر حرق زي فيز إمنت حيوانات كم حدا تكال كم تشتوا على خير أخوله انتهي مثل نحدا سبس الناس أخوينا نايم حساب تقوله تعطوا بخمة يس أول وزب الحطو نلبات كال جزء خن رؤية نخل نخون كرب جن هايلايت قبل هذا لخص إت حيوانات أيكوننا نمزلنا نحنا ويك أبزي أفتنا إيك أدم قلر يستخون حيوانات وأنا بابرا نمبر راح يكون نزلت في التوم على تي كرب I think فيلي كان بلا سلز زلخه سلز كرب شايدهم كتوستو انت هم قبرو بريكن قبل مثلاً أنيلا يا أنيلا ثانك يو